ከምቲ ቅዱስ ዳዊት ዝበሎ፣ ዛቲ ዕለት እንተ ገብረ እግዚኣብሔር ንትፈሣሕ ወንትሐሠይ ባቲ። ነዚ ዕድል እዚ ፈጢሩ፣ ነዚ መዓልቲ እዚ ፈጢሩ ንኽንሕጎስ ምስቶም ኣለዉ ዝበሃሉ መራሕትና፣ ምስቶም ጀጋኑ ስለ ዘራኸበና ንእግዚኣብሔር ኣምላኽ ምስጋና ይብጽሓዮ መጀመርያ። ያው ብመጀመርያ እውን ብኻልኣይ ደረጃ እዚ፣ እዚ ሓሳብ እዚ ናይ መላእ ህዝቢ ዓጋመ ጥራሕ ዘይኮነስ ክሻዕ 70 መፂኦም ኣብዚ ከዓ ብፁዓን ኣቦታትና ብፁዕ ኣቡነ መርሃ ክርስቶስ፣ ከምቲ ዝጥቀስ ዝነበረ ብፁዕ ኣቡነ ተስፋስላሴ መድህን ኣብቲ ቁርፂ ሰዓት ኣብቲ ፀላኢ እዚ ሻዕብያ ዘለሉ ግዜ እውን ክንደይ ትዊት እናፀሓፉ እዚ ኮይኖም፣ ኩሉ ክሕባእ ተሎ እውን ምስቶም መራሕትና ኮይኖም ከምቲ ናይ ሃዋርያት ስራሕ ንሕና ህዝብና ሓዲግና ተሓቢእና እዩ ንስዋእ እንታይ ኢና ንፈርሕ ኢሎም እውን ኣቦታትና እውን ይቃለሱ ነይሮም። ኣብዚ እውን ክንደይ ዘመነ ስዋእ እዩ ብዙሕ ጸሎት ሓዲጎም ኣብዚ ምሳና ስለ ዝተሳተፉ እውን ካልኣይ ምስጋና ኣለኒ። ብመጀመርያ ክቡር ጅግና ተጋዳላይ ፕረዚደንት ግዜያዊ ምምሕዳር ኣይተ ጌታቸው ረዳ፣ ካብኡ ኣያና ከምቱ ዝበሃል ዝነበረ ዓንቶ ብተደጋጋሚ ግዜ ፈተና እናበፅሖም እሞ ሙሉእ ሃፍቶም ሒዞም ምእንቲ ህዝቦም ጅግና ተጋዳላይ ጀነራል ፃድቃን፣ ዝተኸበሩ ተጋዳላይ ሽሻይ መረሳ፣ ብፁዕ ኣቦና ኣቡነ መርሃ ክርስቶስ ናይ ዞባ ምብራቕ ሊቀ ጳጳስ ዓዲግራት፣ ናይ መንበረ ሰላማ ላዕለዋይ ኦርቶዶክስ ትግራይ ሓላፊ፣ ብፁዕ ኣቦና ኣቡነ ተስፋስላሴ መድህን ናይ ካቶሊካዊት ቤተ ክርስቲያን ሊቀ ጳጳስ፣ ዝኸበርኩም ብዙሓት ዓበይቲ መራሕቲ ናይ ኦርቶዶክስ ይኹን ናይ ካቶሊክ ይኹን፣ ዝኸበርካ መላእ ህዝቢ ትግራይ፣ እንኳዕ ነዚ የርእየና እናበልና ናብቱ ርእይቶ ክንኣቱ ከለና ግን ክለዓሉ ዝግብኦም ሕቶታት እንተሃልዮም፣ ብመጀመርያ እቱ ግዜያዊ ምምሕዳር ካብቱ ዝነበሮ ተምሂሩ እቱ ሰላም መሪፁ ኣየዋፅአናይ ኩሉ ከይድና ስለ ዝረኣዮ፣ የንደ ክንቀፍስ መን እሞ ክነቕፎ ነዚ ግዜያዊ ምምሕዳር እዚ? ኣብ ክንዲ ህዝቢ ምድሓኑ፣ ከምቱ ዝጥቀስ ነበረ ብክቡር ተጋዳላይ ጌታቸው ረዳ፣ ልዕሊ ጌታቸው ረዳ ሚድያ እኮ ሰብ እናበኸየ ክዛረብ መን ድዩ ሚድያ ዝሕልፍ ነይሩ? እዚ እኮ ንሕና ንፈልጦ እኮ ኢና። ብድፍረት ዝሕልፍ ዝነበረ እኮ ክቡር ተጋዳላይ ፕረዚደንት ጌታቸው ረዳ እዩ። መኣዚና ንሰምዖ ኢና ንብል ነርና። መኣዚና ንሰምዖ መራሕትና ዝጠፍእሉ፣ መኣዚና ጅግና መራሒና ኣቦና ኣያና ጀነራል ፃድቃንስ ተልዩስ ተስፋና ቀቢፅና። ተስፋ ቀቢፁ ነይሩ ህዝቢ ትግራይ ብትኽክል። ደሓር እውን ኣብቲ ዝብፃሕ ተበፂሑ ብኲናት ዝርከብ ዘሎ ረብሓ ዘየለ ምዃኑ ተፈሊጡ ግዜያዊ ምምሕዳር ከይዱ እቲ ሰላም ኣቐዲሙ ዝመረፆ ብጣዕሚ ዓብዪ ምስጋና እዩ ዘለኒ። ከም መራሒ ሃይማኖት፣ ከም ናይ ዓዲግራት ነባራይ ምዃነይ፣ ከም ወዲ ዓጋመ ምዃነይ እውን ዓብዪ ክብሪ ኣለኒ። ካልኣይ ብጣዕሚ መራሕትና ግዜያዊ ምምሕዳር ከም ዝሽገር ብጣዕሚ ኢና ንፈልጥ። ህዝበይ ሓገዞይ፣ ንሌባ ኣሕሊፉ ኣይሃበይ። እንታይ ደኣ እሞ ክገብር? መራሕትና እኮ ንፈልጥ እኮ ኢና። ስራሕ ዘይፈልጥ ሰብ ተኾይኑ ኩሉ ግዜ እንታይ ይገብር? ይሕሱ፣ የደናግር። ምኽንያቱ ትማሊ ዝተዋላሸዎ ከምኡ ገይሩ ህዝቢ ከዕሪ ይኽእል። ግዜያዊ ምምሕዳር ግን ክሰርሕ ተኾይኑ ከስርሖ ዝኽእል ህዝቡ እዩ። ኣየስራሕናይ፣ ሓበሬታ ኣይሃብናይ። እናቱ ህዝቡ እውን ክኾን ዘለዎ፣ ግዜያዊ ምምሕዳርና ብእውነት ሕሜት ዘይኮነ ስጉምቲ እውን ክወስድ ግን ይግብኦ። እንታይ ክሻዕ ዝኾን ክፅበ፣ እንታይ ክሻዕ ዝኾን ክፅበ? ክሻዕ ዝኾን ሰብ ተረድኦ ትኽክል እዩ። ኣቦታት እውን እኮ ይመፁ ኣለዉ፣ ይረድኡ ኣለዉ። ኣቦታትና እውን እኮ ክዓርቁ ትኽክል። ትማሊ እቶም ንብሎም ኣለና እውን መራሕትና እዮም ነይሮም። ከም መራሕትና ብጣዕሚ ዓብዪ ክብሪ ኣለና ኣብኣቶም። ንምንታይ ኣብዛ ሰዓት እዚኣ ግን ዕንቅፋት ምፍጣር ተኾይና ብደም ህዝቢ ትግራይ ምቕላድ እዩ። መራሕትና እኮ ንፈልጥ እኮ ኢና። ህዝቢ ትግራይ ክትወፁ ተለኹም እኮ ንድሕሬኹም ተዘይወፁ ነይሩ መን ከድሕነኩም ነይሩ ድዩ? ህዝቢ ትግራይ የድሕንኩም። ንህዝቢ ክተድሕኑ ከድሕን ከሎ፣ ንግዜያዊ ምምሕዳር ዝቃወም ሓይሊ ግን ዕላምኡ እንታይ እዩ? ትማሊ ተጋዳላይ ጌታቸው ረዳ ጅግና ንዓና ተባሃሉ ነይሩ፣ ስለዚ ባንዳ ንብል ባንዳ እዩ ባዕሉ። ጀነራል ፃድቃን ዝደሓነ ህይወት ማንም ኣውዒልዎ ተሓዊኡ ዝነበረ ሰብ ሕዚ ነያና ንጀነራል ፃድቃን ዘልዕል ባንዳ እዩ ባዕሉ። ፍፁም እውን ካብዚ ሰዓት እዚ ጀሚርና እውን መንእሰይ ኣነ ወላ መራሒ ሃይማኖት ይኹን መንእሰይ እየ። ንዞም ከምዚ ዝገብሩ ሰባታት ኣብ ጎኒ ግዝያዊ ምምሕዳር ኮይኑ ክንከታተሎም ምዃንና ከም ቤተ ክርስቲያን እውን ክትከታተሎም ይግባእ። ቤተ ክርስቲያን የማን ትምለስ ትምለስ፣ የማን ኣይምለስ ዝበለ ሰብ ግን ግዝያዊ ምምሕዳር ስጉምቲ ክወስድ ኣለዎ። እንታይ ደኣ ክሰርሑ ኮፍ ኢሉ እኒኦ? ሳልሳይ ግዝያዊ ምምሕዳርና ስልጣን ደልዩ እውን ኣይመፀ እዩ፣ ዝርደአና እዩ። ህዝቢ ከድሕን እዩ ናብ ፕሪቶርያ ከይዱ ተደራዲሩ እምበይ ንስልጣን ኢሉ ግን ኣይከደን። ስልጣን ክህቦ ዝግብእ ዝኽእል ግን ዝዘውዱ እኒኦ ህዝቢ ይፅባሕ ንግሆ እዩ። ካብዚ ሓሊፉ ከ መን ደኣ ክረኽቦ ትግራይ? ፀላኢ ካብዚኣ ንላዕሊ እንታይ ገይሩና እዩ ኢልና? ትማሊ ንሕና እኮ ካብ መረበቶም ንኽድ ህዝቢ ኢሮብ ከምዚ፣ ህዝቢ ኢሮብ ከምዚ ኢሎም ንመንግስቶም እናደገፉ ክመፁ ተለዉ ግን ሓራ እኮ ኣይወፀን። ካብቱ ብክቡር ተጋዳላይ ግዝያዊ ምምሕዳር ጌታቸው ረዳ ዝንገር ዝነበረ ምዕራብ ናይና፣ ዓድዋ ናይና፣ እዙይ ግን ፀቢብ ኣተሓሳስባ ዘለዎ ሰብ ዕድመ ልክኡ ኔትወርኪ ካብ ቀበሌ ክሻዕ ዞባ እናተጫወተ ዝፀንሐ ኣብዚ ኢና ፎከስ ክንገብር ዘለና እውን። ብሕልፊ ግዝያዊ ምምሕዳር ተጋዳላይ ፕረዚደንት ጌታቸው ክትሕዙልና ዘለኩም፣ ኣያና ጀነራል ፃድቃን ክትሕዙልና ዘለኩም ዓዲ ተባላሽዩ እዩ። ጠፊኡ እዩ። ጠፊእና እኮ ኢና። እንታይ ደኣ እኒና? እንታይ ኣብ ጥፍኣት ኢና እኒና? ኣብዚ ዝዕንቅፍ ተልዩ ግን እዛ ዓዲ እዚኣ ተረኺባ እኮ ነዛ ዓዲ እዚኣ ከይትፍጠር ገዛ ገዛ እኮ ይምሽኮሽ ነይሩ እኮ እዩ። ምስክርነትኩም ግን ካብዚ ንላዕሊ እንታይ ትደልዩ ንስኻትኩም? ልዕሊ እዚ ኣቀባብላ እዚ እንታይ ትደልዩ? ሰባት ኢኹም ካብ ሃገርኩም እኮ። ልዕሊ ኢኹም እኮ በሊሕ ዝፍጠር መንእሰይ ኣሎ። እሱ ኣይኮነን። ብቲ መረፃ ዓቕሚ ዘለዎ ሰብ እንተኾይኑ እዩ እንተይሕለፍ። ሱቕ ኢልካ እናደናገርካ ንህዝቢ እናታለልካ ዘይተቓለሰ ተቓሊሰ እየ እናበለ ንዝተቓለሰ እናቋሸሽካ ምንባር ግን ይኣኽለካ ክንብሎ ዝግበአና ግን ህዝቢ እዩ። እዚ ክንብል እንተኾይንና ግን መን ሒዝና ኢና? መንግስትና ሒዝና ኢና። መንግስቲ ዘይኣምን ሰብ እንተልዩ ግን ኩልና ህዝቢ እውን ኣብዚ ከም መልእኽትና ነሕልፎ። ኣብ ከባቢና እኮ ኣምሓራ ንርኢ ኣለና። በዓልቶም ኣብ ክልተ ተኻፊሎም። ፋኖ ደገ ወፂኡ እኒኦ እኮ ትማሊ እኮ ይወግአና እኮ እዩ ነይሩ። መራሕትና እዚኣ ከዓ ኣብ ክልተ ምምቓል ማለት ግን ምስ መራሕትና፣ መራሕቲ ክንዋጋእ ኢልካ ስብስባ ይግበር፣ እሱ ገይሩ ይኹን። እንታይ ዕላምኦም እዚኣቶም? ሽግር ተልዩ ኣብ ጠረጴዛ ወፂኦም ዘይረዳድኡ። ብስሩ ከ ዕድመ ልክዕ ኣይትመርሕ ይበሃል ድዩ? ሓንቲ ግራት እኮ ምሩፅ ስርናይ ትዘርኣ። እታ ዘርኢ ድሕሪ ምውቃዓ መዳበርያ ትገብረላ። ካብኡ ኸ ካሊእ ዘርኢ ትቕይራ። ምእንቲ ክትርባሕ፣ ምእንቲ ክትተፍሪ። እና ክንዲ ዝተቓለስኩም፣ ክንዲ ክብሪ ዘለኩም ግን ብክቡር ተጋዳላይ ጌታቸው ረዳ ንፈልጥ ኢና እኮ፣ ከምቲ ዝበሃል ኣሎ። ነባር መንበር እንታይ ድዮም ዝገብሩ ነይሮም? ብምንታይ ድዮም ዝጥለሹ ነይሮም? ኣበይ ኣለዉ ንኣልሾም? ብመብራህቲ እኮ እዮም ዝብልዎም ነይሮም ፀላእቲ። እናተቓለሱ ልዕሊ ማንም ስለ ህዝቦም። ከምቱ ኣንቶ ዝጥቀስ ነበረ፣ ብፁዕ ኣቦና ኣቡነ መርሃ ክርስቶስ፣ ብፁዕ ኣቦና ኣቡነ ተስፋ ስላሴ መድህን፣ ጅግንነት ማለት እዚ እዩ። ሕዚ ከዓ እንታይ ይገብሩ ኣለዉ? ሰላም ሰላም፣ ሰላም ይሕሽ፣ ሰላም ምረፁ ክብሉ እቶም ኣቦታትና። ትኽክል። ሰላም ግን እንተትደልዩ ነይሮም፣ መንግስትና ክመፅእ እንተሎ ናብዚ ጎሽጓሽ ምፍጣር ማለት እንታይ የመላኽት? ከምዚ ጌርካ ሰላም ይፍጠር? ብዓይኒ ሓቂ ክንዛረብ ኮይናስ ጀነራል ፃድቃንስ ወይ ቅርሺ ስኢኑ ኣብዚ ከርተት ይብሎ፣ ዕድመ ልክዑ እናተቓለሰ ክነብር ይግብኦ። ክብረ ይደሊ ግን ርኢናያ እኮ ኢና። ልዕሊኡ መን ኣድሒኑና እስኪ? ልዕሊኡ ዝህንድስ መሃንዲስ ጀነራል ኣሎ? ኣነ ከምዚ ዓይነት ክዛረብ ከለኹ ትመፀኒ ሕቶ ብድሕሪተይ ይፈልጣ እየ። ተጠንቂቐ ይዛረብ ኣለኹ። ካሊእ ሓደ ሓዲግካ ኣብ ሚድያ ናተይ ባክግራውንድ ጽሒፍካ ውሸት ክልጠፍ እዩ። እዚኣቶም ግን ተለሚዶም እዮም። ስም ኣቦታትና ነቋሸሹ ፈቖዶ ባንዳታት፣ ስም መራሕቲ ሃይማኖትና ኣቦታትና ናልዓሉ ዝውዕሉ ባንዳታት እዚኣቶም ኣብ ሃይማኖት ይኣትዩ፣ ኣብ ግዝያዊ ምምሕዳር የስርሑ፣ ሓቂ ዝተዛረበ ሰብ እንተኾይኑ፣ እዚኣ፣ እዚኣ፣ እዚኣ እናበልካ ክንበር፣ ከመይ ጌርና ክንነብር? እንታይ፣ ኣለም ገብረዋህድ ኣበይ ተቓሊሱ? ለይኣኽሎ፣ ለየዕርፍ፣ ጠጠው ለይብል። እንተፍጥሮ ጥቕልል ብዝበለ ግን ግዝያዊ ምምሕዳርና ደቂሱ ኣሎ። ኣብ ምንታይ? ኣብ ሕጋውነት ዘይብሉ ሰብ ስጉምቲ ዘይምውሳዱ። እዚ እንተኾይኑ ግን ዋጋ ክኸፍል እዩ፣ ዋጋ ክኸፍለና እዩ። እቲ ዝቕየር ዘሎ ናይ ውዕሊ ፕሪቶርያ ኣጽኒዑ ግን ሰላሙ ዓቂቡ ግን እቱ ብዲፕሎማሲ ዝኸዶ ዘሎ ቃልሲ ፖለቲካ ግን እሱ ኢና ንድግፍ። ኣብዚ ከዓ ኣብ ጎኑ ኣብ መላእ መንግስትና ኢና ንስለፍ። ስለ ዝተዋሃበኒ ዕድል የቐንየልና። ኣብዛ መድረኽ እዚኣ ምድላው ንዝነበሩ ሰባት ግን ፍልይ ዝበለ ምስጋና ከቕርብ ይደሊ። ንምንታይ? ንድኻሞም ጥራሕ ኣይኮንኩን ዘመስግን ዘለኹ። እተን ኣብ መድረኽ ዘለዋ ልክዕ ኣዳራሽ ምስ ኣተኹ የማነ ጸጋም ናብተን ጭርሖ እየ ቆሊሕ ኢለ። ኩለን ናይ ለባማት ጭርሖ ስለ ዝኾና፣ እንቋዕ ንዚ ተዓደልኩም ኣብቲ መድረኽ ዘዳለኹም ሰባት የቐንየልና። ቀጺሉ፣ እታ መድረኽ ዘላ ጭርሖ እውን ትብለና፣ ናትና እውን ናይ ውሽጥና ድሌት ውዕሊ ፕሪቶርያ ስንክልክል ተፈጺሙ፣ ግዝኣታዊ ሓድነት ትግራይ ተረጋጊጹ፣ ተመዛበልቲ ናብ ቦትኦም ተመሊሶም። እዚ መድረኽ እዚ ሕማቕ ኣጋጣሚ ኮይኑ ብዝተፈጠረ ምፍልላይ ዝገበርናዮ መድረኽ፣ ጽባሕ እታ ዝዓነየት ትግራይ ከመይ ንሃንጻ ዝብል ኣብ ዳግመ ህንጸት ንመያየጠሉ መድረኽ ክኸውን ተስፋ ይገብር። ብምቕጻል ጌታቸው፣ ከም ርእሰ ምምሕዳር ኣብዚ ቀረባ እዋን ብዙሕ መግለጽታት፣ ብዙሕ ቃለ መሕትት ይገብር ነይሩ። ብውልቁ ንጌታቸው ካብተን ቃለ መሕትት ይኹን ካብተን መግለጽታት ዝተረዳእኽዎ ቅኑዕ ምዃኑ እዩ። ቅንዕና እዩ ስኢኑ ህዝቢ ትግራይ እውን እቲ ዓብዪ ጸገሙ ዝነበረ ቅኑዕ መራሒ ረኺቡ ኣሎ ኢለ ይሓስብ። ግን ድማ ኩልና ከም ዝተኸታተልናዮ ኣብ ኣረዳድኣ ተፈላሊና ክንከውን ንኽእል ኢና። ጌታቸው ኣብ ዝህበን ቃለ መሕትት ዝነበራ ብፍላይ ኣብዘን ደሓር ደሓር፣ ስምዒት ዝዓብለሎን ናይ ተስፋ ምቑራጽ ስምዒት ዝተገንዘብኩሉን እዩ ብውልቀ። ንምንታይ? ብሓደ ገጽ ሓቁ ከምቲ ተስፋ ዝገበሮ ከይኮነ ስለ ዝተረፈ፣ ናብ ዘየድሊ ሕቱኽቱኽ ስለ ዝኣተና፣ እዚ ተሰሚዕዎ ብስምዒት እንተነሃረ፣ ተስፋ ቆሪጹ፣ እዚ ድዩ ዋጋ ህዝቢ ትግራይ ኢሉ ተስፋ ቆሪጹ እንተተዛረበ ትኽክል እዩ ኢለ ይኣምን። ዜሩ ዜሩ ግን ኣብዘን እዚ ነካይደን መድረኻት እውን ኣነ ጌታቸው ናይ ግዝያዊ ምምሕዳር ፕረዚደንት ምዃኑ ይኣምን። ጽባሕ ንግሆ ስሩዕ መንግስቲ ተጣይሹ ፕረዚደንት ናይቲ ቀዋሚ መንግስቲ ክኸውን እውን ተስፋ እገብር። ሕዚ ብዘለቶ ስታተስ ግን ብዙሕ ናይ ልምዓት ሕቶታት ተልዓልና፣ ብዙሕ ናይ ሰናይ ምምሕዳር ሕቶታት ተልዓልና። ጌታቸው ናይ ግዝያዊ ምምሕዳር ፕረዚደንት ምዃኑ ኣብ ግምት እናእተና፣ ኣብ ካሊእ ከባቢ ዘሎ ጸገም ኣባና እውን ኣሎ። ኣባና ብፍሉይ ዝረአ ጸገም ከም ዘሎ ኮይኑ፣ ስለዚ ኣብ ዝኾነ ይኹን ከባቢ ዘሎ ጸገም እውን ተሓሳቢ ይገብር እዩ ኢለ ስለ ዝኣምን፣ ናብተን ኣፈላላይ እናፈጠራ በብግዜኡ ሰብ እናንጠብጠብናለን ንኸይድ ዘለና ኩነታት ኣትየ፣ እዚአን እንተዝግበራ ዶ ይሕይሽ ናብ ዝብል ገሊአን ብርእይቶ ገሊአን እውን ብሕቶ መልክዕ እንተቕረብኩ ይሕይሽ ኢለ ይኣምን። ሓንቲ ክብላ ዝደሊ ፖለቲካ ትግራይ፣ ካብ ዝኸፍአ ናብ ዝሓመቐ እናኸደ ይኸይድ ኣሎ። ሎሚ ሰብ ፖለቲካ ክተውግዖ ሕጉስ ኣይኮነን። ግደፉና እዩ ዝብል። ምኽንያቱ ኣነ እኳ ብዓቕመይስ ብዙሕ ዝርድአኒ ነገር ኣሎ ኢለ ዝሓስብ ዝነበርኩ ሰብስ፣ እዚ ነገራት ናብ ዘይትንብዮምን ናበይ ይኸዱ ከም ዘለዉ ክርድኦ ናብ ዘይክእልን ይኸዱ ስለ ዘለዉ፣ እዚ ኣብ ብዙሕ ሰብ ዘሎ ጸገም ገይረ ይሓስቦ። ካብዚ ጸገም እዚ ከመይ ንወጽእ? ብዙሓት ጽሑፋት ቀሪቦም እዮም። ናይ GSTS ዝቐርብ ዝነበረ መድረኻት ሙሉእ ብሙሉእ ተኸታቲለ እየ። ኤዲት ተገይሩ ተኾይኑ ኣይፈልጥን፣ ግን ተዝተኸታተልክዎን ፅቡቓት ነጥብታት ይቕመጥ ነይሩ። እዚ ክንትግብር ሓድነት የድልየና። እዚ ክንትግብር ሓደ ምዃን ዘይኮነስ ሓድነት፣ ሓደ ምዃንን ሓድነትን ብዙሕ ግዜ እናጋግየና መፂኡ እዩ። ስለዚ ሓድነት ዘድልየና እንድሕር ኮይኑ ሰብ ከየንጠባጠበና ከመይ ኢልና ኢና ናይ ትግራይ ፖለቲካ ነዕርዮ? ሓደ ልዕሊ ሓደ ኢዱ ከየወጣወጠ ከመይ ተገይርና ኢና ናብ ዝሐሸ ኩነታት ንመፅእ ኢለ ይሓስብ። እቲ ዝኸፍአ ነገር ባዕሉ ዘመላኽተካስ ኣኼባ ተኣከቡ ዝብል ኣነ ብሶሻል ሚድያ እየ ርእየ፣ ዝቐስቀሰኒ ሰብ የለ፣ ዝዓደመኒ ሰብ የለ። ኣኼባ ከይትእከቡ ዝብል ገዛ ገዛ ዝዝወር ነይሩ ምስ ሰማዕኩ ግን ሓዚነ። ኣብዚ መድረኽ እዚስ ነቲ ግዜያዊ መንግስቲ ዝድግፍ ጥራሕ ዘይኮነስ ነቲ ግዜያዊ መንግስቲ ዝቃወም እውን ተዝርከብ እሞ ሓሳቡ ብነፃነት ተዝገልፅ ንሱ ኢና ስኢንና ዘለና፣ ኣፈላላይ ዝፃወር ኢና ስኢንና ዘለና፣ ከምኡ ተዝኸውን ታሕጓሰይ ምኸኣልክዎ። ዘይሩ ዘይሩ ግን ኣይተዓደልናን። እቲ ህዝቢ ዕድለኛ ኣይኮነን። ኣብ ከምዚ ዝበለ ኩነታት ወዲቕና ናብ ዘየድሊ ሕቶ ኣቲና ኣለና። ስለዚ ኣነ ሕዚ ክሓተን ዝደሊ ካብ ግዜያዊ ምምሕዳር መንግስቲ፣ ተመዛበልቲ ምምላስ ተጀሚሩ ኣሎ። ንምንታይ ተደናጒዩ ዝርዳእና ነገር ኣሎ። ዋላ ጌታቸው ኣብ መድረኽ ትገልፆ ነበርካ እውን ሼር ንገብሮ ነገር ኣሎ። ካብኡ ንላዕሊ ዝጠፍአ ግዜ ዘከሓሕስ ስራሕ ክንሰርሕ ኢና ተባሂሉ ዝቐረበ ተስፋ ብምግባር፣ ግን ድማ እቶም ተመሊሶም ዘለዉ ናይ ፀለምትን ናይ ደቡብን ኣብ ምንታይ ኩነታት እዮም ዘለዉ? ምክንያቱ በቲ ዝሓሰብናዮ መንገዲ ውሑስ ዝኾነ ህይወት ድዮም ዝነብሩ ዘለዉ? ፅባሕ ንግሆ ናይ ምዕራብ ክንቅፅል ከለና ካሊእ ተመሳሳሊ ፀገም ከይገጥም፣ ይገጥም እንተልዩ ፀለምትን ኣብ ደቡብን ኣብ ከመይ ዝበሉ ኩነታት ኣለዉ ዝብል መብርሂ ተዝወሃብ ተስፋ ይገብር። መብርሂ ክወሃብ ትምኒት ኣለኒ። ካሊእ፣ ከም ከተማ ነባራይ፣ ከም ተወላዲ ክሓተን ዝደሊ ግን፣ ብዙሕ ፀገማት ኣለና ኢለ ኣለኹ። ዝተኣጀለ ስለ ዝኾነ ኩሉ ከባቢ ፀገም ከም ዝተልዓለልኩም እውን ይኣምን። ሕዚ ግን ኣብ ከባቢና ንነዊሕ ግዜ ሕቶ ኮይኑ ዝፀንሐን መፍትሒ ዝሰኣነን ናይቲ ሕብረተሰብ ዕቤት እውን ኣብ ጎረቤት እሾኽ ምህላውና ሓደ ፀገም ኮይኑ፣ ግን ካብኡ ንላዕሊ ብውሽጥና ክንሰርሖም ንኽእል ዝነበርና፣ ንመንግስቲ እኳ ከይተፀበና ክንገብሮም ዝኽእል ዝነበርና ነገራት እውን እናተዓንቀፉ ፀኒሖም እዩ እሞ፣ ጉዳይ መዕርፎ ነፈርቲ ዝምልከትን ጉዳይ ግድብ ማይ ዝምልከትን ኣብዛ ከተማ ዓብዪ ፀገም ስለ ዝኾኑ፣ ኣብዚኦም ኣብ ዘለኹምዎ ናይ ስልጣን ዘመን ብግዜያዊ መንግስትነት ክትሰርሕዎ ትኽእሉ ኢኹም ኢለ ዝሓትት ዘለኹ። ግን ፅባሕ ንግሆ ዋላ ካብቲ ዘለኹምዎ ቦታ እውን ተገሊፅኩም፣ እዚ ሕቶ እዚ ሕቶ ህዝቢ ምዃኑ፣ ናይቲ ቃል ዝኣተኹምሉ ህዝቢ፣ ናይቲ ኣኽቢርኩም ኣብዚ ዝኒሀ ህዝቢ ሕቶ ምዃኑ ተረዲእኩም፣ እዚኣተን እውን ኣብ ዝኸድኩምዎ፣ ኣብ ስልጣን ሃለዉ ኣይተሃለዉ፣ ኣብ ዝኸድኩምዎ እናዘከርኩም ዝምልከቶም እውን ክትዝትዩለን ተስፋ ይገብር። ካብዚ ብዝሓለፈ ግን ንሰንሳትና እናተፈራረጅና ኣኼባ ምምፃእ ንማንም ፍቑድ ክኸውን ነይርዎ፣ ምትራፍ እውን ንማንም መሰል ክኸውን ነይርዎ። ኣነ እዘን እዚ ዝግበራ ዘሎ ኣኼባታት ናይ ባዕለን ረብሓ ኣለወን። እዚ ተዘይኸውን ምተመረፀ። ግን ኣብ ካሊእ ከባቢታት ኣኼባ ዝኣበዩ ከይተኻየደ ዝተረፈ ኣነ ናይቶም ተኣከብቲ ፀገም እዩ ኢለ ስለ ዘይወስድ፣ ተመሊስካ እዚ ኣኼባ እዚ እውን ክካየደሉ ዝኽእል ዕድል ክፍጠር እዩ ኢለ ስለ ዝሓስብ፣ ንሰንሳትና ናብ ሓድነትና ዘላሕልሕን እቲ ከባቢያውነት ዝብል ዋላ እኳ ከምቲ ህዝቢ ዝሰፍሖ ዘሎ ኣይኹን ዝነበረ፣ ግን ህዝቢ ብዝንሪኦ ዘለና መገዲ ከዓ ከይገፍሕ ጥንቃቐ ምግባርን ተመሊስኩም ኣብተን ከባቢታት ንሳተን ኣኼባ ዝካየደሉ ዕድል ንምምቻውን ከ እንታይ ዝተሓሰበ ነገር ኣሎ ክብል ይደሊ። የቐንየለይ። ክውስኽ እየ ደሓን። ኣብዚ ዘለኹም ዓበይቲ መራሕትና፣ ውዕሊ ፕሪቶርያ ክትፍርሙ ከለኹም፣ ምኽንያቱ ክቡር ኣይተ ጌታቸው ረዳ ምሳኻ ዝኸዱ ሰባት ናይ ትግራይ በላሕቲ ዓበይቲ፣ ናይ ኢትዮጵያ በላሕቲ ዓበይቲ፣ ናይ ኣፍሪቃ፣ ናይ ዓለም ጀነራል ፃድቃን ገብረትንሳኤ ብኹሉ ወታደራውን ፖለቲካውን ጥበብ ኣብ ዓለም ተላቢሱ ዝኸይድ ጀነራል ስለ ዝኾነ፣ እንኾርዐሉ ጀነራል ሒዝካ ብምጉዓዝካ፣ እንደገና ህዝቢ እውን ሓቋፋይን መሳተፋይን ሪፎርም የድሊ ዝብል ቃል መሰረት ገይሩ ዝመርሕ ዘሎ መራሒ እንኾርዐልካ ስለ ዝኾንና ብጣዕሚ ንኾርዐልካ። ነዊሕ ዕድመ ክትጸንሐልና ንምነ። ካብኡ ኣብዚ ምናልባት ሰማእታትና ኣመስጊንና፣ ጀጋኑ ሰራዊት ትግራይ ኣመስጊንና፣ ትግራይ ከመይ ገይሮም ኣድሒኖምዋ ብዝበለፀ ከዓነ ዓዲግራት ኣብ ቀርሲ ጸላኢ ወርሕን ካብ ወርሒ ንላዕልን ኣብ ድፋዕ ኮይኖም ታንኪ ብሰውነትና ረጊፃ ትሕለፍ ዝበሉ መራሕትን ሰራዊትን ህዝቢ ዓጋመ እናኽበሮም እናመስገኖም ይነብር። እዚኣቶም እውን ክብሪ ንሃቦም ሓንቲ ግዜ። እሞ እዚኣ ኢለ ናብቲ ካልእ፣ ከምቲ መምህር መስፍን ዝጠቐሶ፣ ሓንቲ ኣብ ምዕራብ ትግራይ ግልፂ ክትኮነሉ እቲ ህዝቢ እውን መደናገሪ ትኾን ስለ ዘላ፣ ጌታቸው ረዳን ጀነራል ወዲ ወረደን ፈሪሞም እዮም ምዕራብን ዝበሃል ነገር ስለ ዘላ፣ እዚኣ እውን ግልፂ ክትገብሩልና፣ ፈሪሞም ሕዚ መእተዊ ስኢኖም እዮም እምበር ዝበሃል ነገር፣ እዚኣ እውን ግልፂ ክትኮነልና፣ ነቲ ህዝቢ መቃለሲ እውን ክኾነና። ካልእ ምናልባት ዓዲግራት ኣበይ እያ ዘላ እንተኢልና፣ ኣብ እግሪ ጎቦ እያ እኒሃ። ኣነ ዝፈልጦ ሸውዓተ ግዜ ፕሮጀክት ተቐሪፁ፣ እዚ ላዕለዋይ እኒሀ ጎቦ ንከተማ ዓዲግራት ዘድሕን ተቐሪፁ ክሳብ ሕዚ ተግባራዊ ኣይኮነን። ሕዚ እውን ተግባራዊ ክኸውን ይኽእል ይርደአኒ እዩ። ግን ድማ ዘውዲ እኒሀ ጎቦ እንተዘየድሒና እዚ ከተማ እዚ ክህሉ ኣይኽእልን ዝብል ናይ ለዘበን ጉዳይ ምናልባት ምስክርና እዩ። ስለዚ ሓደ እዚ እውን ክተሓዘልና ዋላ ይሰራሕ። ንቐፃላይ ግን ሓደ ዓብዪ ፕሮጀክት ክቅረፅ እንከሎ ንዝገበሩ ማእኸል ዝገበረ ክኸውን ምእንቲ ተውዩ ዘሎ ህዝቢ እውን ከዳምፆ ስለ ዘለኹ እየ። ኣብዚ ካልኦት መራሕቲ እውን ስለ ዘለዉ እየ። ካልእ ጉዳይ ዝተተሓሓዘ ምብራቕ ኩላህና ከም ንፈልጦ ሕርሻና ፀቢብ ብቋሕ ጥራሕ እዩ። መንእሰይና ኣብዚ እዋን ናይ መንእሰይ ዓጋመ ናይ ትግራይ ምሉእ እውን ማለት እዩ ኣብ ዓዲ የለን። እቲ ዓዲ ዝሕልዎ የለን ድሕሪ ሕዚ። ኣብ ገጠራት ነብሲ ዘውፅእ ሰብ የለን። ስለዚ ምብራቕ ከም ምብራቕ ንምብራቕ ዝምጥን ፕሮጀክት መሰረት ተገይሩ እንተዘይሰሪሑ እዚ መንእሰይ ናይ ምብራቕ ክነብር ኣይኽእልን። ክነብር ስለ ዘይኽእል ኣብ መንእሰይ መሰረት ገይሩ ዝስራሕ ቅድሚ ሕዚ ለስላሳ ፋብሪካ፣ ቢራ ፋብሪካ ክስርሐልካ እዩ ተባሂሉ ፀዲቑ ምንባሩ ብኣካል ኔርና ንባዕልና እውን ናበይ ከም ዝኸደ ስለ ዘይንፈልጥ እዚአን እውን እግረ መንገደን ክተሓዛ ስለ ዝረኸቡ እዩ። ካልእ ህዝቢ ዓጋመ ብበለስ እዩ ዝነብር። በለስ እዩ ውላዱ። በለስ እዩ ውላዱ። ራያ በለስ ጠፊኡ እዩ ንፈልጥ ኢና። እንደርታ ጠፊኡ እዩ ንፈልጥ ኢና። ሕዚ እውን ኣብ ዓጋመ ኣትዮ ዘሎ ስለ ዘሎ ኩችንያ ምናልባት ዓድግራት ዩኒቨርሲቲ ዝጀመርዎ ከም ዘሎ ብዜናታት ንሰምዕ ኢና። ግን ድማ ብመንግስቲ ደረጃ ብዓብዪ ጉዳይ ተትሒዙ በለስ ንዓጋመ ህይወት ስለ ዝኾነ ኣብ በለስ ዘሎ ሽግር ትኹረት ዝግበረሉ ስለ ዝግባእ ኣብዚ እውን መሰረት ገይረ ዘሎ ሕቶ እኒሀኒ። ካልእ ምናልባት ኣብ መዕርፎ ነፈርቲ ከም ዝተባህለ ከም ዘሎ ኮይኑ ናይ ባቡር ፕሮጀክት ክቕረፅ እንከሎ ንዓዲግራት ማእኸል ፕሮጀክት ክቐርብ እንከሎ ብስካታ ገይሩ ብኻሊእ እዩ። ሕዚ እውን እቲ ናይ ዓዲግራት ብምብራቕ ናበይ ክትደፍኦ ብሰሜን ዘሎ ፀላኢ እውን ይፍለጥ እዩ። ጠቕላላ ዓዲግራት ሕዚ ምስ ምዕራብ ዝነበረ ርክብ ምስ ዓድዋ ምስ ኣኽሱም እውን እቲ መንገዲ ኣቋሪፁ ብኻሊእ ዳይቨርት ተገይሩሉ እዩ። ስለዚ እዛ ከተማ እዚኣ፣ እዛ ከባቢ እዚኣ ንበይና ከቢባ ትነብር ኣላ። እዚ መሰረት ዝገበረ ናይቲ ህዝቢ ሕቶ ኣብ ኩሉ እዩ ዝለዓል። እዚኣ እውን ምስዚ ክትተሓሓዘልና ሕዚ ስራሓዮ ዝብል ኣይክህሉ ይኽእል፣ ግን እቲ ግዜ መንግስቲ ስልጣኑ ዕላማ እውን ፈሊጥና፣ ግን ድማ ይሃሉ በይና ከም ዘለና ጥራሕ ሰላም ሰላም መሰረት ገይርና ተመያይጥና እኮ እንካብ ዘለኹም መራሕቲ ካሊእ እንመርፆ ንውስኽ እምበር እንቕንሶ ኣይኮነን። ስለዚ እዚ ክተሓዘና ስለ ዘለኹ እየ። ካሊእ እንተተሓሒዙ ኣብ መሪሕነት ዘሎ ሽግር፣ ኣብ መሪሕነት ዘሎ ሽግር ኣብ ዩኒቨርሲቲ ምምልማል ፅቡቕ እዩ ክኸውን ስለ ዘለዎ፣ ኣብ ዩኒቨርሲቲ ክምልምል ከሎ ግን ብቐጥታ እቲኻ ናብ መሪሕነት ተምፅኦ እዚ መንእሰይ እዚ በመራርሓ ኣይበቕዕን፣ ንባዕሉ ይጎድእ፣ ንሕብረተሰቡ ይጎድእ። ኣብ ኔትወርክ ተፀሚዱ ናይ ላዕለዋይ ጥራሕ መመዓደዋይ ኮይኑ ይቕመጥ። ካሊእ ዘተኮረ የብሉ። ጥራሕ እተባህላ እታ ፅሕፍቲ ንፀማን ንየማን ንፀጋም ከይትወፅእ እታ ንክልዓል ኣነ ህወሓት እየ። ኣብ ዘለና ኩላ ህወሓት እየ። ግን ድማ እቶም መፀፃና ብዙይ ብምዃኑ ካብ ቀደም ጀሚርና ምስ ሞያ ተተሓሓዘ፣ ምስ ደረጃ ትምህርቲ ተተሓሓዘ፣ ብቕዓት ዘለዎ ንህዝቢ ክሸጋግር ዝኽእል ብቐጥታ ናብ ኔትወርክ ኣትዩ ናብ ጠንቆንቆን ዝኣቱ ዘይኮነ እቶም ንመሪሕነት ዝዳለዉ መንእሰይ በብኸባቢኡ ብቕዓት ዘለዎ መንእሰይ እናሃነፅና እናኾስኮስና እናዕበና ንኸደሉ መንገዲ እንተዘይኮይኑ ኣምፂእኻ ናብ ምድሕነት ኣምፂእኻ ናብ ምድሕነት ድሓር ተቐርቂሩ ናይ ሪኦ ጥራሕ ዘማዕዱን ዘተግብርን ክቃወም ዘይኽእል መራሒ ንፈጥር ስለ ዘለና ኣብዚኣ እውን ትኹረት ንኹላትና ዘለና እውን ካልእ ክልቲኦም መራሕቲ ናይ ህዝቢ ዝሰማምዑ ኣይከኣሉን። 2 ዓመት ዝኣክል መራሕቲ ሃይማኖት፣ ምሁራት ናይ ትግራይ ኣብ ዓለም ዘለዉ ሓድነት፣ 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 ሓድነት ካብዚኣ ወፃኢ ንክልቲኦም ካብ ምጥቃዕ፣ ካብ ምጭብጫብ ወፃኢ እገለ ይኣኽለካ ናብ ዝብል ኣካይዳ እንተዘይከይድና ህዝቡ ተሓዋዊስና ንኸይድ ኣለና። ክትዓርቕ ኣለካ፣ ክሽግር ኣለካ፣ ክትልምን ኣለካ። እንኳን ናይ ባዕልናስ ናይ ካሊእ እውን። ስለዚ ህዝቢ እውን ኣብ መራሕቲ ሃይማኖት፣ ኣብ ዓበይቲ ዓዲ፣ ኣብ ምሁራት ዘሎ ኣካይዳ ንክልቲኡ ካብ ምጭብጫብ ደኺምና፣ ደኺምና፣ ደጊም ይኣኽለካ ዝብል ውሳነ እንተዘይወሲድና ክንነብርን ክንዓብን ኣይንኽእልን ዝብል። ካልእ ምናልባት ምስ ግዛዕ ክኸውን ዘይክእል ይኸውን። ዓንተቦ ናይ ምድማር ፕሮጀክት፣ ግድብ ምድማር ፕሮጀክት፣ እዚ ናይ ዓጋመ፣ እዚ ናይ ዓድግራት ከባቢ ተፋሰስ ከም ዘሎ ተሸኪሙ ሓደ ኣብ ጀርመን ዝነብር ወዲ ዓድግራት እታ መስታወሻ ምሳይ ኣላ፣ ቅድሚ 16 ዓመት ዝሃበኒ። ናብቶም ኮሚቴ ኮይኖም ዘጣርዩ ዝነበሩ እውን ረኪበያ እየ። ዓጋመሲ ግድብ ፕሮጀክት ገዲብካ ክሳብ ሓውዜን ዝኸይድ መስኖ፣ ክሳብ ጎሎምኻዳ ዝኸይድ መስኖ ሓደ። ካልኣይ ብዓሳ፣ ብማይ፣ ብቱሪዝም እንካብ ገናሕቲ ንሳዕሲዕ ኤርወይ ዘርጊሕካ ኣብዚኣን ኣብዚኣን እንተዘይሰሪሑ ክነብር ኣይኽእልን ዝብል ጽሑፍ ኣሎ። ንማንም ምሁራት እውን ክንህብ ንኽእል ኢና። ስለዚ እዚ ጉዳይ እዚ ክተሓዘልና። ንምንታይ ኢኻ ተቕርቦ ዘለኻ? እዚኦም ግዝያዊ መንግስቲ እዮም ክብል ዝኽእል ክህሉ እዩ። ግን ድማ ህዝቢ እውን መራሒ ካብ ማንም ኣይነምፅእ። እንካብ ዘብዚ ዘሎ ገዛ ኢና ክነምፅእ። ካብዚ ኢና ክነምፅእ። እንካብ እንወልዶ ኢና ክነዕቢ። እዚ መሰረት ገይረ እየ ዘቕርቦ ዘለኹ። ክቐርቡ ስለ ዝግብኦ፣ ኣብ ኩሉ እውን ክፍተት ስለ ዝግብኦ፣ ክተሓዝሉ ስለ ዝግብኦ ኢለ እየ ዘቕርቦ ዘለኹ። ካልእ ኣነ እንተ ሞይተሲ ደንደር ኣይትቆላ እትብል ቃል ይኣኽለና ይመስለኒ። እዚ ሓሳብ እዚ ሸር እንተዘይገርና፣ እዚ ሓሳብ እዚ እንተዘይተቃዊምና፣ ኣነን ኣነን ጥራሕ ኣብ ስልጣን እንተዘይነይረ ህዝቢ የለን። ከምኡ ክበሃል ኣይኽእልን። እዚ ክብል ከለኹ ምስ ዓበይቲ ናይ ህወሓት መራሕቲ ደጊምካ ደጋጊምካ ምይይጥ፣ ምርድዳእ፣ ምንባብ የድሊ እዩ። ዓበይቲ መራሕቲ ንብሎም ሕዚ ሎም መዓልትስ ንጌታቸው ረዳ ንጻድቃን ከይትብል፣ እዚኦም ምሁራት ዓበይቲ ፈላስፋ ጠበብቲ ጀጋኑ ነዚኦም ከይትቕበሉ ኢልካ ገዛ ገዛ ምኻድ ብእውነት ብጣዕሚ ብጣዕሚ ኣስነዋሪ እዩ። ኣስነዋሪ እዩ። ኣብዚ ኣቲኻ፣ ኣብዚ ኣቲኻ ከምቲ ቅድሚ ሕዚ እናመመኻ እናመመኻ ናባኻ ገለ ገለ እተው እናበልካ ዘይኮነስ ኩልኻ ሓሳብ ዘለካ ናብ መራሕትኻ እቶ ሓሳብካ ኣቕርብ ዝብል ዕድል እዚ ጌጋ እኒአኩም ክብል እናተገበኦ ከይትኣትዉ ዝበሃል ነገር ከም ውልቀይ ኣይኣምነሉን፣ ክኸውን እውን ኣይግብኦን፣ ክኸውን እውን ኣይግብኦን። እንኳን እዚኣቶም ህይወቶም ካብ ብቁልዕነቶም ህይወቶም ንህዝቢ ትግራይ ዘሀገሩ ጀነራል ፃድቃን ኣበይ እዮም ዝነብሩ ሕዚ? ኣብ ዓለም እኮ ዕንቂ እዮም። ናይ ወታደራዊ ኣማኻሪ፣ ናይ ዓለም ኣማኻሪ እዮም። እዚ ድርሕርሕ ኣቢሎም ናብዚ ክመፁ ከለዉ፣ ናብ ህዝበይ ናብ ህዝቢ ትግራይ ክብሉ ከለዉ፣ ነዚኦም ስቕ ኢልና ምቕባል ዋላ ካብ መሪሕነት ወፃኢ ኣይግብኦም ድዩ? ይግብኦም። እዚኣቶም እዚኣ ተሸኪምና እነንብሮም፣ እቶም ናይ ቀዳሞት መራሕትና፣ ዓበይቲ መራሕቲ እንብሎም እኮ እንታይ ኢሎም? ደጃዝ ነጋድስ ኣብ ዓጋመ ኣይኮኑን፣ ኣብ ትግራይ ኣይኮኑን፣ ናይ ኢትዮጵያ ብልህ መራሒ፣ ባሕሪ ጥልቀት ስፍሓት ብናይ ወፃኢ ሰብ ሞያ ዘዕቀኑ መራሒ እዮም ነይሮም። ደጃዝ ነጋድስ ንብሎም መስመና። እዚኣቶም እውን ህዝቢ ዓነ ካብኦም ንላዕልን ከማኣቶም ጌርና እነኽብሮም ጀነራላት እዮም። ስለዚ ኣብ መጨረሻ ምናልባት ከየብፅሖ፣ ሓደ ተጠያቕነት ዘይብሉ ስርዓት ኮይኑ እዩ ኩሉ ተፈኒና ንነብር ዘለና። ተጠያቕነት ክህሉ ኣለዎ። ሓደ ዝቐርብ ሰብ ሽማሽም ክንህቦ የብልናን። ንስኻማ፣ ንስኻማ፣ ንስኻማ ተሸቑሪሩ ሓሳቡ ከይገልፅ፣ ንፀላኢኻ እኮ ሓሳብ ትህቦ ከለኻ እኮ ትጠቕሞ ኢኻ ዘለኻ። ረጉላት እንተሪፍካ ግን ናትካ መንነት ኣይፈልጥን፣ ናትካ ብቕዓት ክፍትሽ ኣይኽእልን። ስለዚ ንስኻማ ዝበሃል ሽማሽም ድሕሪ ሕዚ ክቐርብ ኣለዎ። ካሊእ ካሊእ ያው ስርሒት ርግሒት ፖለቲካ ክቐርብ ኣለዎ። ምስ ዓለም ዘይኸይድ ርግሒት እዩ ዝኸውን ዘሎ። ንመንእሰይ ዝሓቆፈ ስራሕ እንተዘይሰርሐ ሕዚ ክንነብር ስለ ዘይንኽእል፣ ኣብዚ ዘሎ መንእሰይ እውን እዚ ዝኒሄ ጠልቆምቆም፣ እዚ ዝኒሄ ዘይኮነ ስራሕ ምስራሕ። ኣብ ከተማ ዓዲግራት እኮ ጠንካራ ፀጥታ ዝነበሮ ከተማ እኮ እዩ እዚ። ሕዚ እቲ መሪሕነትና ኣብ ክልተ ስለ ዝተኸፋፈለ፣ ፎሎው-ኣፕ ስለ ዘየለ፣ ክትትል ስለ ዘየለ፣ ቁፅፅር ስለ ዘየለ እኮ ሸውዓተ ሸሞንተ ናይ ከተማ መሪሕነት ኣብ ሕድሕድ ቀበሌ ነይሮም ቀደም። እዚኦም ኣብ ቀበሌ ኮይኖም ብልምዓት ጉጅለ ብሓደ ንሓሙሽተ ተጠርኒፉ ዘይኮነ ዝምራሕ ነይሩ። እዚ ምግባር ተሳኢኑ እዩ። ኣብ ህልኽን ኣብ ካልእ ስለ ዝተኣትወ ንሕና እውን ስቕ ኢልና መጨብጨብቲ ንኾን ስለ ዘለና እዩ። ስለዚ ሕዚ ፀጥታ ኣብዚ እኒኦ ሊቃውንቲ ጸሎት ዝገብሩልና፣ ዘማህሉልና፣ ቤተክርስትያን ለይቲ ክኸዱ ይኽእሉ፣ ክግስግሱ ይኽእሉ። ስለዚ ኣብዚ ዘሎ መንእሰይ፣ እዚ መንእሰይ እዚ ሕዚ እውን ጠንኪሩ ከባቢኡ እንተዘይሓልዩ፣ ኣብ ዝኾነ ቦታ ክርከብ የብሉን እምበር፣ ኣብ ምሕላው ህዝቡ እንተሓልዩ፣ ምናልባት ሎሚ መዓልቲ ሓደ ዘሕዝን ነገር፣ ከተማና ዝኾነ ነገር ክግበር ከሎ፣ እዘን ናይ ከተማና እምነታት ጀጋኑ ደቂ ኣንስትዮ መማዕረግቲ ነይረን። ቀይሕ ተኸዲነን እዛ ከተማ ከበሮ ዲቐን ይኸዳ ነይረን። ሎሚ ኣይመፃን። ግን ድማ ክቡራት እየን፣ ዘኽብራ እየን፣ ጀጋኑ እየን። ግን ድማ ካብኣ ንላዕሊ መንእሰይ ኣሎ። መንእሰይ ከተማ ዓዲግራት ለውጢ ይደሊ፣ ምርዳእ ይደሊ፣ ምሕጋዝ ይደሊ፣ ክሕገዝ ኣለዎ፣ ክምከር ኣለዎ፣ ክድገፍ ኣለዎ። እዚኣ መሰረት ጌርና ኩላትና ንተሓጋገዝ፣ ንናበብ። ሕዚ እውን ምስ መሳርሕትኹም ምእካብ ፅቡቕ እዩ። ህዝቢ ግን ድሕሪ ሕዚ እገለ ተጋጊኻ ይኣለካ ዝብል ግን እንተዘየልና ክንነብር ኣይንኽእልን ዝብል ናይ መጨረሻ ተለኒ ይቐየልን። ህዝቢ ምብራቕ እውን ተማሂትና ዝወረድካሉ መንገዲ እውን ኣይንፈልጥ እዩ። መብርህ እንተልዩ መብርህ ክወሃበና ኣለዎ። ዝኸበርካ ሌተናል ጀነራል ፃድቃን፣ ሕድያት ዓለም፣ ሕድያት ምብራቕ እንተይኮነስ ሕድያት ዓለም፣ ሕድያት ሃገር፣ ዝኸበርካ ኣይተ ትንሻይ መረሳ ዋና ኣመሓዳሪ ዞባ ምብራቕ፣ እንኳዕ ብሰላም ኣራኸበና። ካብዚ ብምቕፃል ኣነ ክብሎ ዝደለኹ ጌታቸው ሓንቲ ዘረባ እንተዘረብካያ ሚድያ ነይራ። ድሕሪ ሕዚ ውግእ ዝበሃል ዋላ ንሓንቲ መዓልቲ ትኹን ስልጣነይ ኣይፈቅድን እየ። ብጣዕሚ ደስ ካብ ዝበለ ህዝቢ ሓንቲ እዚኣ እያ። ኣነ ክልተ ደቀይ ስኢነ ኣለኹ፣ መሓዙት ደቀይ ዝወፅእ ዘሎ መንእሰይ ክመውት ኣይፈቅድን። ከም ደቀይ ክኾኑ ይኹን ኣይፈቅድን። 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 እዚ መንእሰይ እዚ እውን ኣይፈቅድን። እዚ ህዝቢ እዚ እውን ኣይፈቅድን። ህዝቢ ትግራይ እውን ኣይፈቅድን። ስለዚ እዚኣ ብጣዕሚ ካብ ደስ ትብለኒ ጉዳይ እያ። ሓንቲ ዝፀለካ ከዓ ሓንቲ ኣላ። ከመይ ዝበለ በሊሕ ስኒ ሒዝካ፣ ከመይ ዝበለ በትሪ ሒዝካ ብእዋኑ እርምጃ ከይትወስድ ክሳብ ታሕቲ ዝከፋፈለሉ ጉዳይ ተፈጢሩ። ተፈጢሩ። ከምዘን ዳሕሮት ተመዲበን ዘለዋ። ካብኡ ግን ሓንቲ እንተዛረብካያ ካብዘን ዝተጠቐሳ ምትህልላኽ ዓዲ ኣጥፊኡ ኢሉ። ለልተሰርሓ ጅማሮታት ዝነበራ ተጠናኺረን ክንውስኽ ዝነበርና 60 መዓልቲ ኣብ ኣኼባ ዝበሃል መፍትሒ ዘይብሉ ተሃላሊኩም። ሓደ ወላዲ ካብዞም ምሁራት ወለድና እንታይ ኢሎምሲ፣ ይመላለሱ ክልተ ደቂ ኣንስትዮ ተባኢሰን። ደቂ ኣንስትዮ ብኻልእ ከይትሕዛለይ። ቀይሕ ገበላይ እምበር ብዙሓት ከዓ እኒዋ እዩ። እኒዋ እዩ ብዙሓት። ሓንቲ ክልተ ደቂ ኣንስትዮ ጎረቤት ተባኢሰንስ ይኸዱ ክዓርቅወን፣ ይኸዱ ክዓርቅወን። ኣቦ ቀሺ፣ እንታይ ኢኹም ትመላለሱ ኣለኹም ኢለን። ክልተ ተባኢሰንስ ኣብየናኒ። እሞ እንታይ ደኣ ጌርኩም? ተባኢሰን ቁናነ ምስ ተፈትሐ ክምለስ ሸይጣን እውን ተቆኒኑ ከይኸውን ኢለን። ሕዚ ዝሕምስዋ ዘለዉ ግለሰባት እዮም። ኣለም ገብረዋህድ ብግልፂ ኢና ክንዘራረብ ዘለና። ኣነ ይወርድ ይድይብ ህዝበይ ይለውፀኒ ኣይፈርሕ ኣይፈራርሕ ደቀይ ሰዲደ ኣነ ኩሉ ግዜ ኣይፈርሕ እየ። ስመይ ይኩን ገለ ዘይባል ወይ ኩናማ ይባል እንኳን ስመንኩ ላላ ኣኼባ ለይሃትዎ ኣመራርሓ ናይ ቃቁለ ኣለዉ እዮም። እንደዚ ኣልፈርሓ የብሉን። ስለዚ ኣለም ገብረዋህድ ጀነራል ፃድቃን እኳ ቁሩብ ሽምግል ተበለ ወይ ሽሻይ ላፍታ መልሲ ክመፅእ ወይ ከዓ ጌታቸው ንዚ ጠዊኹም ተጋዕሱ ኢለ ኣሎ ትጋዕሱ ኢለ ለይትናፂግዋ ተውለለ ሸይጣን ክወርደሉ። ተልጎ ኣይኮነን፣ መቃልስትኹም እዩ፣ ተጋዲሉ እዩ፣ ተጋዲሉ እዩ። ሕዚ ግን ዝኾነ ነገር ለይምሕር ሒዝዎ ስለ ዘሎ ንሳ ምስ ገበሩ ከዓ ምስ ፈትሓ እውን ጠይቖም ስለ ዝተዓረቓ፣ ንዙይ እንተላፀኹምላ ይሕሽ። ካሊእ ብጣዕሚ ዝገርመኒ፣ ተኣኸባኹምስ ምቁስሳል ወሪዱ። ተኣከቡ ካድረታት ተባሂሉ ብዞባ ምብራቕ ማእኸላይ ኮሚቴ ኢልኩም ከዓ ሰዲድኩም ኣይናገሩ ኣይጋገሩ መጨበጥ ዘይብሉ ክትዕ ቀሪቡ መጨበጥ ሰሪቑ በለሃዊ ጭብጢ ሲና ንፈልጥ። ክንደይ መፃውዕቲ? ሽዱሽተ ወፂኦም። ክንደይ ወፂኡ? ሸውዓተ። ክንደይ? 13። ካብ 14። ልቲ ኣኼባ ንሱ ከዓ ንናቶም ከይርእዩ የማይና የሰማይና ናይ ወረዳ ክልተ ከዓ ኣብኡ መገምገም ገይሮም የዞባ ይኽልል። ደሓረ ናይዚኣ በፂሓትኩም ዶ ኣይበፅሐትኩም ይትኸውን ኣብዚኣ ዘለኹም መራሕቲ ምጥቕቓዕ ዝኸፍአ ምጥቕቓዕ ኣብ ልምዓት ጉጅለ የረእኽዎ፣ ኣብ ዕድል የረእኽዎ፣ ኣብ ግዛዕ የረእኽዎ። እዞም ዝሰደድኩዎም ማእኸላይ ኮሚቴ ከዓ ሕልምልም ይብሉ። ነዚስ ምክትል ገይርኩ ይበሃል ኣለዋ። ሕልምልም ይብሉ። ንስኻ ሽሻይ ኢኻ ገገኛ ወይ ሓደ ኢኻ ገገኛ ይብሉ። ለምለም ይብሉ። ንባዕልቶም ምስ ተነቐፉ መልሲ ሂቦም። ስለዚ እዚኣ ዝወለደታ ካድረ እምበኣር፣ እዚ ካድረ ናይ ምብራቕ ዝረኣኹዎ፣ እቶም ደጓላ ገሪፈ ተመክሮ ካብ እድር ወይ ከዓ ካብ መሰረተ ልምዓት ውሰዱ ተባሂሉ። ካብኡ ተመክሮ ውሰዱ ተባሂሉ ሽሻይ ተቐቢልዋ። ካልኦት ዕሙም ዕሙም ኢሎም ማለት እዩ። ትክክልኩም ኢሉ። እዚ ዝወለዶ ናብ ህዝቢ ወሪዱ። ቅድም ክብል ኣብኡ ዘለዉ መራሕቲ ኣብኣ መንጀሪኖ ካብ ንኣምነላ ተጋዳሊት እያ ነይራ። ፅርይቲ ነይራ ኣምነላ ነይራ። ካብዚ ዝኸዱ ነጋዶና ንሽረ ካብኣ ለይወፅእ ኣዶ ሰሜን ምዕራብ ክትጠሚ፣ ኣዶ ምብራቕ ክትፀግብ፣ ማንም ከይትሓልፍ ኢላ ዝኣወጀት እኮ እያ። ማንም ከይትሓልፍ ኢላ ዝኣወጀት። ሕዳር 2014። ህዝቢ ምብራቕስ እንኳን ንወገኑስ ንኻልእ እዩ ዝሕግዝ። ሓሊፉ፣ ሓሊፉ በልዕ፣ ክንድዚ እዩ ድሕረትኩም። ንታሕቲ ኢኹም ተንጥርዎ። ኣብኡ ኣይትርእይዎ እዩ። ትማሊ ንዘክር፣ ትማሊ ኣብ ኣኽሱም ዝተገብረ። ጀነራል ፃድቃን፣ ዶክተር ደብረፅዮን፣ ጌታቸው ነይርኩም። ኩታታት ክልተኹም ተባሂሉ። ኣነ ዝመሰለኒ በዲልና ግዴና። ጌታቸውን ደብረፅዮንስ በዲልና ግዴና። ንዚ ህዝቢ እዚ ኢልኩምስ ባዕልኩም ካብ ገዚእኹምስ ይቕረ ትብሉልና መሲሉኒ። ለከ ሽልማት። እወ፣ ለከ ሽልማት። እዚ ናይ ዓድዋ ይውክል፣ ናይ ኣኽሱም ይውክል፣ ናይ ግዛዕ ይውክል፣ ናይቶም መራሕቲ ኢልኩም ባዕልትኩም ዝመልመልኩሞ ዘቀናብርዎ ጉዳይ እዩ። ንሕና እውን ክርደና ዘሎ ናይ ዓድዋ ይኹን። ኣብ ምብራቕ እንኳን ትግራዋይ፣ ኣምሓራይ፣ ኦሮሞ፣ ብሻንጉል ብምሉእ ኣብዚ እዩ ዘሎ። ከይዱ ካብ መኻን ብወሰን ዘሎ። ስለዚ ጀነራል ፃድቃንስ ተተኻሪንዎ እኒሄ ድዩ ዝበልፅ? ትልተዋሃብዎ ኾታ። ኣብዚኣ ጌታቸው ይኹን ደብረፅዮን ይኹን ልቢ ተበልወኩም፣ ውድድር ኣብ ዓለም እኒዋ ደቂ ኣንስትዮ ቀዳመይቲ ሓንቲ ትወፅእ፣ ሓደ ክልተ ዝኾና ድሕሪት ይወፃ። እታ ባንዴራ ትዋሃብ፣ ከምዚ ገይራ ተብሎ። ከምዚኣ ገይርኩም እኳ ዶ ምሓወስኩማ? ያው እንተ ብሓደ እዮም እኒኦ ዝበለ ፖለቲካ እኳ ክትሕልፉ። ፖለቲካ ንጥቕሚ፣ ዝንስስ እዩ ይኾነ፣ ንጥቕሚ ፖለቲካ ንህዝቢ መተርገሲ ከምዚኣ እኳ ኣይትገብርዋ። ስለዚ እቲ ክፍፍል ዝተባሃለ ህዝቢ እውን ይቕፅል ኣሎ እዩ፣ ይቕፅል ኣሎ እዩ፣ የሸግር ኣሎ እዩ እዩ። ካሊእ ኣብ ዙርያ ፀጥታ ዋ፣ ገድ ብጣዕሚ ዝገርመና እዩ። ምስር እኮ ፈሪሱ እኮ እዩ ዘሎ እቲ ውዳበ። ፈሪሱ እኮ እዩ። ፈሪሱ እኮ እዩ። መንእሰይ ውዳበ ፈሪሱ እኮ እዩ። ውዳበ ዝበሃል እኒኦ ድዮም መንእሰይ? ፀጥታ ሕዚ ኣነ ብክልል መን ምዃኑ ኣይፈልጥን። ለሓንቲ መዓልቲ ዝፀገመና ነገር ክንዛረብ ተፀዊዕና ኣይንፈልጥን። ንታሕቲ ከዓ ፖሊስ ዝበይኑ፣ ንላዕሊ በይኑ፣ ናብ ምስ ፍርዲ እዚ ትገብሩ ኣለኹም ከይንብል፣ ምስ ኣቃብቲ ሕጊ እዚ ከይንገብር፣ ካብኡ ያውፅኡ ተባሂሉ፣ ካብኡ በቃ እቲ ውዳበታት ፍርስርስ ኢሉ፣ ቤት ምኽሪ ፈሪሱ፣ ኣብ መንጎኡ ተቖሪፁ፣ መንእሰይ ውዳበ የብሉ። እዚኣ ምምዕራይ ተኣቢ። ክቡር መራሕትና፣ እዚኣ ምምዕራይ ተኣቢ። ድሓር እንታይ ደኣ እማ ክንገብር? ካልእ ብጣዕሚ ዝገርመኒ፣ ዝኹሉ ምልሻ ካብ ኣፍ ዝብኢ ኣብዚ እናሃለወ፣ ሻዕብያ እናሃለወ፣ መንጢልና ዝወሰድናየን ብረት፣ ሕዘ መኽዝን ተቐሚጠን፣ በቃ፣ ብኢድካ ሒለ ሓሊ። እንታይ ኮይኑ እዚ ለይረአ? ንምንታይ እዚ ለይሕሰበሉ? ኣነ ዝገርመኒ ከዓስ መረጃ ንግዛዕ ዝበሃልስ ኣንጠልጢልዎ ንሓደ ኣብ ስራሕ ለለ ይኹን፣ የለ ይኹንስ ኣንጠልጢልዎ ንዓጅበ ይወስድ። እዚ ተመንጢሉ ህዝቢ ኣይውዕልን። ስለዚ ኣነ ኣብዚ ዘሎ ጉዳይ ብደንቢ ጌርና ኢና ክንሪኦ ዘለና። ብደንቢ ጌርና ኢና ክንሪኦ ዘለና። ዋ፣ ስቕ ኢልካ ኣይኮነን። ዋ፣ ህዝብና እማ ይሕግዝ ኣሎ። ኣቕሽቲ እኮ ተይቃረ እኮ ብቐዳማይ ዳርባ ዝሃቦ ገጢሞም ሒዞም ኣቕሪቦም እዮም። ኣይንሕገዝ ኣለና ይብስሩ፣ ኣይንምራሕ ኣለና፣ ኣይፈልጥ ካብ ዝባሉ ምልኩ እምበር ኣብ ክልል ዝበሃል ኣይንፈልጥ፣ ጸገምና ከይንቐብር እውን መን መራሒና እውን ኣይንፈልጥ ይብስሩ። ካሊእ፣ ዋ፣ ኣነ ዝበለካ ለኽዓካ ልብል ነገራት ከዓ ኣደብ እንተንገብር እዩ ጽቡቕ ዝመስለኒ። ኣደብ። ትማሊ እዚ ካብ ዞባ እዩ ተደዊልና። ምልሻ ስክልክልና ተባሂሉ ተደዊልና። ዞባ ተጽሪእዋ መን ምዃኑ ከዓ ተጠይቑ ተጠያቂ ይኸውን። ምልሻ ኣዋፊሮም በቃ ውፅእ ይብልዎ ኣለዉ። ምንታይ ዝበለ እውን የብልዎ ኣለዉ እናተባሃለ። ስለዚ ኣነ ከምዚኦም ዝበሉ ነገራት ደንቢ ክንርኢ ኣለና። ካሊእ ኣብ ተመዛበልቲ ኣብ ሚድያ ምዕራብ ኣይለዓል ኣይብልን፣ ደቡብ ኣይለዓል ኣይብልን፣ ካልኦቶም ኣይለዓል ኣይብልን። ናይ ምብራቕ ዘላ ዕርያ ክንግንዘብ እንተለና ግን ብስሩ ኣብ ሽግር ዘለዉ ኢልካ ኩሉ ግዜ ሽፋን ምሃብ ይተርፍ እዩ። ይተርፍ እዩ፣ ዕርይ እዩ ይተርፍ። ኣነ እዚኣ ረዳኢ ብጣዕሚ እየ ዝኣምነሉ። ካብ ዝኣምነሉ ሓደ መራሒና ንሱ ኢለ እየ ዝኣምን እውን። ለቕመጠን ዘረባታት እውን ኣለዋ። ኣቶም ሓተይ ሓደ መንግስቲ ትኹን ናይ ውድብ ኣቦ ወንበር እውን ይኸውን። ሎምስ እንታይ እያ ኣብ ጌታቸው ምስ በፅሐት ከምዚ ኮይና ዝብል ንኹሉ ሕሲባ እያ። ንኹሉ ሕሲባ እያ። ንብምሉኡ። ስለዚ ህዝቢ ኢሮብ፣ ህዝቢ ጉሎ መኻዳ፣ ጉሎ መኻዳ ስለ ዝነበርኩ ብደንቢ ገይረ እየ ዝፈልጦ። ኢሮብ እውን ብደንቢ እየ ዝፈልጦ። ዛላምበሳ ኢላ፣ ዛላምበሳ ኢላ ሽፋን ይወሃበ። ይረኽብዎ ዘለዉ መዓት ኣብኣ ስለ ዝነበርኩ ኩሉ ግዜ እዮም ይነግሩኒ። ታቦቶም ከይስእኑስ መሊሶም ከዓ እናተፈራርሑ መን ከይድ ነይሩ መን እየ መፅእ እናተባሃለ ብድሕሪኡ እውን እናተጨወየ ኣብ ጉሎ መኻዳ ማርታ የላ፣ ኣዲስ ዓለም ፍርካ የላ፣ ኢሮብ መሓረና ኮላይት ኮረቶም ዘሪቦም ይንደፍና። ዋ፣ ንምንታይ እዚ ነገር እዚ ብደንቢ ጌርና ሽፋን ተዋሂቡ ብደንቢ ጌርና ተቓላሊስና ሓደ ነገር ዘይንገብሮ? ስለዚ ኣነ ኣብዚ ዘሎ እውን ኣዐርዩ ብደንቢ ጌርና እንተዘይርኢናዮ መሸገሪ እዩ። ኣብ መወዳእታ ሓንቲ ግልፂ ዘይኮነትለይ፣ ኣነ ምንም ጣጣ የብለይ፣ ኣብ ዝኣመንኩሉ ይጠቅም እዩ እንተኢሉ እውን ትግራይ ዝኸደኒ ሰብ የብለይ። ግን ውድብ እዚ ግን ቅርሲ እዩ። ቅርሲ እዩ። 50 ዓመት ዝገበረ እዩ። ኩሉ ጉዞ ኣንዮ ንሱ እዩ። ነባር ውድብና ክምለስ ግን መራሕትና ብደንቢ ጌርኩም ክትቃለሰሉ፣ ብደንቢ ጌርኩም። ካባ ግልፂ ዘይኮነት እዚኣ ተሻሚ ዘላ እቲያ ኣብ ፕሪቶርያ ኣትያ እያ፣ እታ ናይ ውድብና ንከራኸረላ ኢና፣ ንከራኸረላ ኣለና ኢና ንብል ሓደ ኣካል እኒኦ። እቲ ከዓ ሸይጥዋ እዩ ዝብል እኒኦ። እዚያስ ግልፂ ኣይኮናን፣ ብግልፂ እውን ክትቅመጠልና ኣለና። ጌታቸው ዲኻ ትዕንቅፎ፣ ጌታቸው ዲኹም ትዕንቅፎ ኣለኹም፣ ልደብረፅዮን እዮም ዝዕንቅፍዎ ኣለዉ። ብስሩ ኸ እንታይ እዩ ተፈላላይ ኣብዛ እዚኣ እኒኣ ትብል ነገር ብሩህ ክኾን ኣለዋ። ብሩህ ክትኮን ኣለዋ። ልደናገር ካድረ እውን እኒኦ። ብኡ ይልካራደር። ህዝብና እውን ኣብ ከምኡታት እኒኦ። እዚኣ ከም ዘላታ ኸይና ውዕሊ ፕሪቶርያ ግን፣ ውዕሊ ፕሪቶርያ ግን ከምዚኣ ገይራ ከተዛርበና ዝኸኣለት ስለ ዝኾነት ግን ኣዝየ፣ ኣዛዝየ ብደንቢ ገይረ ንቐፃሊ እውን ዝተረፉ እንተልዮም እውን ባዕለይ ይኹን እውን ንዚኣ ንምኽባር ድልው እዩ ክቃለስ ኢና። ህዝቢ ዓጋመ ከዓ ከምታ ትፍለጥ ባዕልኻ ሓንቲ ረሲዕኻያ እንተኾይንካ እምበይ ገች ዝመፀትና መልእኽቲ ኣብርዮ ከለኹም ተጠይቕኩም ሽሻይ ነኒኻ ተባሂሉ ኣብ ዓዲግራት ተባሂሉ መልሲ ካብ ተባሃ እሞ መጨረሻ ዘውዚዮ ህዝቢ ዓጋመ ዝበሃል ህዝቢ ትግራይ እኳ እዩ ዘውዚዮ ዘሎ ብምልኦ ዘውዚዮ የለ የለዋ። እዛ ግንባር እዚኣ ቀጥ ለበለ ህዝቢ ምሳኹም ኢና ንመውት ኢሉ ኣብ ድፍዓ፣ ኣብ ድፍዕ ኣትዩ ንሳቶም እውን ገዲፍናዮም ኣይንኸድ ኢሎም ዝተቓለሰ ህዝቢ እዩ። እቲ ካልእ እውን ከምኡ እዩ። ብዝበለፀ ግን፣ ብዝበለፀ ክስካብ መጨረሻ ግን ኣጆኹም እናበለ፣ ኣጆኹም እናተባሃለ ምስ ሰራዊት እዚ ይግብል ኣዝዩ ክምስገን ዘለዎ እዩ ዝብል ሓሳብ ኣለኒ። የቐንየለይ። ደቂ ኣንስትዮ፣ በደዛፍ ኣብዚ፣ ደቂ ትግራይ ካብቲ ጭዋ ህዝቢ ዘይሕሎ ዘይትኽክል ሓሳብ ምዃኑ እየ ዝኣምን። ካብኡ ቀፂለ፣ ዋ፣ ምልስ ኢልና እስኪ ንጠምት ንድሕሪት። ምፍኽኻር ጥራሕ እዩ ዝደሊ ሰላም። ሰላም ንኹሉ ትሓቁፍ። ሰላም ናይ ኩሉ መብራህቲ፣ ሰላም ናይ ዓለም መብራህቲ፣ ሰላም ናይ ገዛ መብራህቲ። ኲናት በላዕ ሰብ እዩ። ኲናት መሕዘኒ እዩ። ኲናት መብከኒ እዩ። ኲናት መምከኒ እዩ። ኣይንደልን፣ ሕዚ እውን ኣይውክለናን። ኣይንደልን። መንእሰይና ክምርዖ ክወልድ፣ መንእሰይና ክትምርዖ ክትወልድ፣ ንወላዲኣ ክትምርሕ፣ ነዲኣ ክተኽብር፣ ንሱ እዩ ህዝቢ ትምኒቱ፣ ህዝቢ ትግራይ። ኲናት ኣይኮነን ድልየቱ። ሕዚ እውን መራሕቲ ሃይማኖት፣ ዓበይቲ ወለዲ፣ ዓገብ፣ ዓገብ ተዝበሃል ይሐይሽ። ምፍኽኻር ኣይጥዑምን። መን ተዛረበ? ንምንታይ ከ እዩ ዝዝረብ? ንምንታይ ከ እየ ፀውያ? ሰብ ተፈጢሩ ድልየትን ሞትን እማ ኣየቋርፅን። ድልየትን ሞትን ኣየቋርፅን። የትም ግዜ ኣብ ስልጣን ክነብር እየ ዝብል ምርኽኻብ ንፍለጥ። ምርኽኻብ። እንካብ ሓደ ወላዲ ዓቢ ገዛ ይሰርሕ እሞ ንውሉዱ እዩ ዘረክቦ፣ ሒዝዎ ይቕበር። ከምኡ ዝብል ነገር ክንፈልጥ ኣለና። ኣብ ሓለፍቶት ጠቕላላ መጀመርታ ከመይ ነይሩ ጉዕዞና? ደሓር መናእሰይና ምስ ሰኣና ከመይ ኢሉ ኣብ ባይታና ወንበርና ንለባም ክሓድገሉ እየ። ይጽናሕ። ትኽክል ይኾነ። ሽርጉድ ንኻልእ እዩ ዝጥዕም። ሽርጉድ ንህዝቢ ትግራይ መምከኒ እዩ። ኣንሕናሲ ብውሕድና ዕሰል ንህቢ መዓር ክንከውን ይግባእ። ብስኡንና ርኹባት ኮይንና ጽጉባት ኮይንና ክንከድ ይግባእ። ንምንታይ ጥሜትና ነፋልጥ? ንምንታይ ሕምቀትና ንዝርዝር? ኣብ ስልጣን እዮም ሽርጉድ ዝበሃሉ ዘለዉ እናተባሃለ ዓለም ሙሉእ ክስሕቀና ዘይግበር ኢና ጌርና። ጌጋ። ሕዚ እውን ይተኣረመና። ይተኣረም። ንሳ እናበልኩ ግን እዚ መንእሰይ ናይ ትማሊ ዋሕስ ሓለፍቶት፣ ብፍላይ ዋሕስ ሓለፍቶት ዝኾነን ዋሕስ ህዝቢ ትግራይ ዝኾነን እዕስልዎ ኣብ ስልጣን፣ እዕስልዎ ኣብ ልምዓት፣ እዕስልዎ ኣብ ሰላም፣ እዕስልዎ ኣብ ደገ ይተክዝ። መንእሰይ ደገ ይተክዝ። ኣብ ስርቀ ይሰማረ፣ ኣብ ጫት ተሓሽሸ ይእቶ፣ ኣብ ልምዓት ኣእትውዎ፣ ኣብ ፖለቲካ ብስለት ኣእትውዎ፣ ኣብ ቴክኖሎጂ ዝጠለቦ ስርዓት ኣእትውዎ። ንሱ እዩ ዝደሊ እቲ ወላዲ፣ ንሱ እዩ ዝደሊ እቲ መንእሰይ። ክሳብ ክዋረድ ስለ ዝደለየ ኣይኮነን። ቴክኖሎጂን ሰላምን ስለ ዝሰኣነ፣ ሳይንሳዊ ኣመራርሓ ስለ ዝሰኣነ እዩ ዝኣቱ ዘሎ። ኣብኡ ንጠምት። እዚ እናበልኩ ኣብ ምምሕድዳርና ተሓታትነት ዘለዎ ምምሕድዳር ክኸውን 100% ከቕምጥ ኣለዎ ሓደ በዓል ስልጣን። ተሓታትነት፣ ግልጽነት ክህሉ ኣለዎ። ከይሕተት ሕኸኸኒ ክሓከካ ክተርፍ ኣለዎ። ስኢሉ ዓዲ ለጥፍእ። ኣነ ሎማዓንቲ ብዛ ዘረባ እዚኣ ክመጸካ ከላ ብጌጋኻ፣ እዛ ዘረባ እዚኣ መሓውረይ ሒዘ ክሽፍነልካ እየ። ናየይ እውን እዚኣ ጎደል ኣላትኒ። ሃየ ሓደራኻ ክጋገ ከለኹ ሸፍነለይ ኢኻ ዝብል ድምፂ ብልጫ ክውገድ ኣለዎ። ስርሑ ንምንታይ? ተሓታትነት ዝኣምን ክኸውን ኣለዎ። ካብኡ ዋ፣ ይዛረብ ኣለኹ ብቻ። ስብእና ምስጋእስ ልማደኛ ስለ ዝኾነ ዝኸለቐኒ ረቢ እዩ፣ ዝኸፍለኒ እውን ረቢ እዩ። ንሎሚ ዝበላ ንፅባሕ ኣይዳይ። ሕዚ እውን ደጊመ ደጋጊመ ኣብ መራሕቲ ዘሎ ሽግር ተሓታትነት ንቕድሚት፣ ስልጣን ምርኽኻብ እውን ኣብዚ ርእስና ይቀረፅ። ኣብዚ ኣነስ ከረክብ እየ ዝብል ገና ክምረፅ ከለኹ ኣነ ፅባሕ ንግሆም ካባይ ትሕዝ ዝበለ ምሁር ተመፂኡ ከረክቦ እየ ዝብል ኣብ ርእስና ንቕረፆ። እዚ ቀደሙ ፕሮፓጋንዳ ስለ ዘይበሃል እዚ ኩሉ ዝመፀና ዘሎ። ካብኡ እዛ ዓይኒ ክፊኣ ዘላ ንሕና ህዝቢ ዓጋመ ንጋሻ ዘኽብር ተሓላለይ ጭዋ ህዝቢ እዩ። ይትረፈኒ እውን መሃሊ እዩ። ይኹን ደኣ እምበር ግን ኣየር መዕረፊ ባይታኹም ዘጠጥ እዩ ዝብል እናተባሃልና ኢና ተኸልኪልና ነይርና። ባይታና ዘጠጥ ይብል። ኣየር መዕረፊ ይሰርሐልና። ካብኡ እዛ ሓወልቲ ክቡር ሽሻይ መረሳ እኳ ይፈልጣ እዩ። ኣይተ ጌታቸው ረዳ እውን ምናልባት ምስ ጀነራል ፃድቃን እየ ዘይፈልጥ እምበር እዛ ሓወልቲ ሰለስተ ዓይነት መፅየን ምረፁ ምረፁ ተባሂሉ ተንጨብጪበን ጠፊአን። ናበይ ከም ዝኣተዋ መጠቕ ኣድስቲ መሲላ ከፍ ኢላ ኣላ። እዚኣ እኮ ኣይተሕፍረና ንዓጋመ። ንምንታይ እንካብኡ ኣብ ኣመራርሓና ማዕረ ኣጠማምታና ኣስላማይ ክስታናይ ዘይፈሊ ማዕረ ኣጠማማት ማዕረ ሰብኣይን ሰበይትን ዘይፈሊ ብፍላይ ንመንእሰይ ዝሓቁፍ ምጥማት ክግበረልና ኣለዎ። ብዛዕባ ምምሕዳር ግን ብጣዕሚ ደስ ዝብል ካብተን ዝተዛረብካየን ቃላት፣ ክቡር ጌታቸው ረዳ ዝተዛረብካየን ተሓታቲ ክኸውን ኣለኒ። ዝሓተተኒ ህዝቢ ናተይ ጌጋ ክቕበል ኣለኒ ዝብልዎ ብጣዕሚ ናይ ሓደ ብሱልን ምሁርን ሰብ እዩ። ተሓታትነት ዝጸልእ ኣይበሃልን እዩ። ካብኡ ሓንቲ ዘድንቐካ ግን ናጻን ግልጽን ኮይንካ ምዝራብካ ብጣዕሚ የሐጉስ። እዚኣ እናበልኩ ግን ከይትሽውደና ንህዝቢ ዓጋመ ከዓ ሓደራ። ምሽዋድ። እዛ ዝተውሃበትኒ ዕድል ግን የቐንየለይ። ብጣዕሚ እየ ዘመስግን። ማዕሮ ሙስሊምን ክስታናይን እናተሓቋቐፈ ዝኸደሉ ዓዲ ማዕሮ መሓድራ ዝኾነ ዝጎደለ ዓንተዎ ተላዒላ ነይራ። ብዚኣ ሽምዓ ፋብሪካ፣ ክርቢት ፋብሪካ ተውሂቡ ዝነበረ ቦታታት መቸም ቅርሺ እንተልዩካ ብኢድካ እንተኸድካ ጽቡቕ እዩ። ናይ ውልቀ ሰብ መመሓደሪ እንዳ መጎጎ እየን ኮይነን እምበር፣ እተን ፋብሪካ ንመንእሰይ ክሓቑፋ ተቢለን ዝተዓደላ ዜሮ እየን ወሪደን። ኣዕሪኹም ጠምትዎ። እዚ ዓዲ ክዓቢ እዩ ዝደሊ፣ ምስራቕ ኣይደልን። ዋሕ ሰሪሑ ዝበልዕ ንህዝቢ ትግራይ፣ ንህዝቢ ዓጋመ ሓድሽ ነገር ኣይኮነን። ግን ንሕና መመሓደርትና ስድራ ስዉእ ኮይኑ፣ ጉዱእ ኣካል ኮይኑ፣ ከም ሕብረተሰብ ንኸይግልገል፣ እቲ ስርዓት ንኽማረር፣ እቲ መሪሕነት ንኽማረር ዝገብሩና ሰባት ከም ሕብረተሰብ እውን ከይንግልገል እናጸቐጡ ኣገልግሎት ዝኸልኡና፣ ሰላም ዝኸልኡና። ንሕና ግን እዚ ንዚ ህዝቢ እዚ ኣነ ንዚ ኣብዚኣ ዘሎ መንእሰይ ንኽነብርን ንጽቡቕን እየ ዝምነየሉ እምበር ከምቶም ኣብ በረኻ ዝተረፉ ጀጋኑ ንኽተርፍ ኣይምነየሉን። ስለዚ ንሕና ሕዚ እውን ንዚ ሓይሊ ናብ ምድፍፋእ፣ ናብ ህውከት፣ ናብ ነገር ዝመልስ ሓይሊ እንተልዩና ጸጉዒ ይሓዘልና። ሕዚ ኸ እንታይ ክውስኽ ህዝቢ ትግራይ? ክንደይ ዕሸላት ኣጥፊእና፣ ክንደይ ምሁራት ኣጥፊእና፣ ክንደይ ሊቃውንቲ ኣጥፊእና፣ ተኣሊሾም ዘይርከቡ ንዚ ሰላም እዚ ዘብጽሑና ክንደይ መላምል ደቅና ጥዒምና እኳ ዘየዕበናዮም ብመለሊኽ እናሸመትና ብኩባያ እናሸመትና ዘዕበናዮም መላምል ደቅና ግን ምእንተ ትግራይ፣ ምእንቲ ህዝቢ ትግራይ፣ ምእንቲ ሓንቲ ትግራይ ክብሉ ህይወቶም ዝተሰየፉ፣ ኣብ በረኻ ዝተረፉ፣ ንሓቂ ክብሉ፣ ንሃገር ክብሉ፣ ንህዝቢ ክብሉ ዝሓለፉ፣ ንሕና ክንሓልፍ ኢና። ንስኻትኩም ግን ሓደራ፣ ሓደራ ንትግራይ፣ ሓደራ ንህዝቢ ትግራይ፣ ሓደራ ኢሎም ትማሊ ትማሊ ዝወደቑ ጀጋኑ ክርስዑ ዘይግብኦም፣ ስድራ ስዉእ ክርስዕ ዘይግብኦ፣ ውቑዕ ምልስ ተጋዳላይ ኣካሉ ዝጎደለ ኣብ በረኻ ንጅግንነት ትግራይ ክርሳዕ ዘይግብኦ፣ ንጸግዒ እናደርበኻ፣ እናግለልካ፣ ኣደ ጅግና እናግለልካ፣ ኣቦ ጅግና እናግለልካ፣ ኣካሉ ዝጎደለ ውሉዱ ኣብ ንብዓትን ኣብ ብኽያትን እናሃለወ ግን፣ ሕዚ እውን እናደፋፍኡ ናብ ህውከትን ናብ ኲናትን ክመልስዋ ዝደልዩ ንትግራይ መራሕቲ እንተልዮምና፣ ጸግዖም ይሓዙልና። እዚ መንእሰይ ወለዶ፣ እዚ መንእሰይ ወለዶ እዚ ጽቡቕን ሰላምን ምዕባለን ፍቕርን ስለ ዝደሊ፣ መንእሰይ ወለዶ ክንደይ እኒሀና፣ ከመሓድር ዝኽእል፣ ክመርሕ ዝኽእል፣ ትግራይ ኣብ ጽቡቕ ክትነብር ዝኽእል፣ ስድራ ስዉእ ክሓቁፍ ዝኽእል። ዝኽእል፣ ዓብዪ ሽማግለ ክሓቁፍ ዝኽእል፣ ዝወደቐ ከልዕል ዝኽእል፣ ሬሳ ከልዕል ዝኽእል፣ ድኹም ክድግፍ ዝኽእል ብዙሕ መንእሰይ ወለዶ ስለ ዘለና፣ እቶም ደቅና ዝተሰውኡ ብኣኣቶም ይኣክል ይበለና። ስድራ ስዉእን ስድራ ውቑዕን ዝነብዕን ዝበክን ዘላ ኣደን ኣቦን ወላድን እውን ክብርን ሞጎስን ንኽትህቡና ብኣኣቶም ይኣክል ኢልና ንሕና ብኣኣቶም ይኣኽለና። ሐዚ ግን ክንዲ ጭራፍ እትኣክል ህውከትን ጦርነትን ኲናትን ኣይንደልን። ኣይደልን፣ መንእሰይ ወለዶ እውን ኣይደልን። ሐዚ እውን ንሕና ንስኻ ምዕራብኻ፣ ንስኻ ሰሜንኻ፣ ንስኻ ምብራቕኻ ዝበሃል ኣብ ትግራይ ብኣንድነት፣ ብሰላም፣ ብቶም ዝወደቑ፣ ብቶም ክሳዶም ዝተሰየፉ፣ ጠምዮም እንከለዉ ጠሚና ዘይበሉ፣ ጸሚኦም እንከለዉ ጸሚእና ዘይበሉ፣ ረሲሖም እንከለዉ ረሲሕና ዘይበሉ፣ ህይወቶም ንሓንቲ ትግራይ ዝተሰየፉን ዝሓለፉን ሓደራ፣ ሓደራ ክብርን ሞጎስን ንዓኻትኩም። ስለዚ ንሕና ክትፍትሹልና መመሓደርቲ ካብ ሕዚ ሰዓት ጀሚርኩም፣ ቅድሚ ሕዚ እኳ ግዜ ኣይነበረኩምን፣ ግዜ ኣይረኸብኩምን፣ ኣይተዳለኹምን፣ ኣብ ካሊእ ካሊእ ስለ ዝጸናሕኩም፣ ኣብ ካሊእ ሕቱኽቱኽ መሬት ስለ ዝመሰየ፣ እንካብዛ ሕዚ ሰዓት ተመያይጡና ዘለኹም ግን ሽግር ህዝብኹም ፈሊጥኩም፣ ሽግር ህዝብኹም ከይረሳዕኩም፣ ጥሜትን ጽምኣትን በረኻን ቃልስን እንከይረሳዕኹም፣ እቲ ናይ ቅድም እንከይረሳዕኹም፣ ሕዚ እውን እንካብ ቁሸት ጀሚርኩም፣ እንካብ ጣብያ ጀሚርኩም፣ ክሳብ ወረዳ ዘለኹም፣ ክሳብ ዞባ ዘሎ ሽግርን ኩነይታን ሰማዕ ዘይብልካ፣ ብኔትወርክ እናተኣሳሰርካ፣ እንካብ ቁሸት ናብ ጣብያ እንተኸድካ ኣይፈልጥን ይብለካ። እንካብ ጣብያ ናብ ወረዳ እንተኸድካ ሄለው እናበለ ከይትቕበል ይብለካ። እንካብ ወረዳ ናብ ዞባ እንተኸድካ ሄለው እናበለ ከይትቕበል ይብለካ። ረሲዖምዎ ድኦም እቲ መስዋእቲ፣ እታ ረሲዖምዎ ድኦም እቲ መስዋእቲ። ክንደይ ከ ጭክን ትኸብዶም፣ ረሲዖምዎ ዶ እቲ መፍታእቲ? ጸሊም ተደርብዩ ብላዕላይና፣ ብውሽጥና ግን ጸሊም ተጎልቢብና ኢና። ናይ ውሽጥና ጸሊም እንዶ ደርቢልና፣ እቲ ናይ ላዕላይ ጸሊም ክዳንና ኢና ደርቢና። ናይ ውሽጥና ጸሊም ግን ኣሎ ምሳና። ሕደግ እንዶ ደብሱና፣ ሕደግ እንዶ ረኣዩና፣ ሕደግ እንዶ ረኣዩና። እዚ ድዩ ሒዝና ጀጋኑ ኣብ ጎቦታት ኣትሪፍና፣ እዚ ድዩ ጊደና? ሕደግ እንዶ ቁሩብ ሕዘኑልና። መስዋእቲ እኮ ዘሎ እዩ፣ ግና ክብሪ ስኢንና። መስዋእቲ እኮ ዘሎ እዩ፣ ግና ሰማዒ ስኢንና። ዝጠብረና ስኢንና፣ ንብዓትና ዝሕብሰልና ስኢንና፣ እናበልዑ ዘየብልዑና፣ መኻኽቲ እናበልዑ ገዛኦም እናመልኡ ቁራስ ዝኸልኡና። ንትግራይ እንተመፀ ክር እናበሉ መኽዝን ከፊቶም በርብሮም ዝበልዑ ንበይኖም። ኣደ ስውእ፣ ኣደ ጅግና ኣብቲ ተደርብያ ኣብ ፅርግያ ዓሸና ኣንፂፋ እናለመነት እንድዕላ እነኹ እናበልዋ፣ ኣታ እዚ ዶ ይሕለፍ እዩ ስቕ ኢልካ? እስቲ ሕሰቡ፣ ሕልናኹም ኣሕስብዎ፣ ኣስተንትኑ እስቲ ናይ ሕሉፍ ቃልስና። እንካብ 83 ጀሚሮም፣ ካብ 71 ጀሚሮም ዘይፈልጥዎ ቃልሲ። ካብ 71 ካብ 83 ጀሚሮም ትግራይ እናተወረረተ ጥንቅልዕ ዝተደቀሱ፣ ሕዚ ወንበር ሒዛቶም ንሕዙን ዘሕዝኑ፣ ሕዚ ወንበር ሒዛቶም ንሙርት ሒዙ ዝኸይደ እንድዕላ እኖኻ ዝብሉ ተጋሩ ድዮም ንምዃኑ? ተጋሩ ድዮም ንምዃኑ? ሕደግ እንዶ፣ ሕደግ እንዶ ንዚ ፍርዲ ሃቡ። ሕደግ እንዶ ንዚ ፍርዲ ሃቡ፣ ሕደግ እንዶ ንዚ ፍርዲ ሃቡ። እዞም ሰማእታተ ኣዕፅምቶማ እሾኽ ኮይነን ከይወግኣና፣ ደሞማ ውሒዝ ኮይነን ከይወስዳና። ኣንታ ሕደግ እንዶ ኣለና ሓለፋ፣ ጠብሩና እንዶ በይዛኻትኩመ፣ ኣብቲ ከብድና ዘሎ ፅሊም እንዶ ኣውፂእኹም ደርብዩልና፣ ብተግባር እንዶ ብምምሕዳር እንዶ ደብሱና። እንካብ ኮኾብ ፅባሕ። ኣነ ጊደና ገብረሂወት እበሃል፣ ካብ ኮኾብ ፅባሕ እየ፣ ካብ ስድራ ስዋኣት እየ ተወኪለ መፅየ ዘለኹ። ሓደራ ብስዋኣት ብሰማእታትኩም ሓደራ ፈትሽኩም ክተመሓድራ። መሬት ሀዚ ይውረር፣ ተወሪሩ መሬት፣ መሬት ሙስና ኮይኑ መሬት ይውረር ኣሎ። ሀዚ ዶ መሬት ይውረር? መደቀሲኻ ዘይፈለጥካ ኣብ ርእሲ ፎቕ ፎቕ ክትውስኽ፣ ኣብ ርእሲ ገዛ ገዛ ክትውስኽ፣ ወዮ ስውእኸ ደኣ ሓመድ ዝቐለቡ። ሕዚ ኸዓነ የቐንየለይ፣ ክብሪ ይሃበለይ። እቲ ካልእ ትግራዋይ ዝተፈለየ ሓሳብ ስለ ዘለዎ ቀጥቂጥካ ብኮብልስቶን ሻምቦ ሻምቦ ኢልካ ላብ በለስ ይግብራ። ንትግራዋይ ሓሳብ ዘለዎ ዝተፈለየ ሓሳብ እሞ ከዓ ንህዝቢ ትግራይ ዝጠቅም። ስለዚ እዚ ህዝቢ እዚ ተኣኪቡ እኒኦ። ናይ ብዙሕ ግዜ ኣብ ውሽጡ ሒዝዎ ዝፀንሐ መተንፈሲ ስኢኑ ናይ ህዝቢ ትግራይ ሙሉእ ውክልና እዩ ወኪሉ እዚ ህዝቢ እዚ። ስለዚ ብጣዕሚ የቐንየለይ። ብጣዕሚ ዘረባ እንዲዮም ኣላሚዶምና፣ ዘረባ ፀሊኡ እኒኦ ህዝቢ ትግራይ። ሰው ኣሕፅር ኣቢለ ሰለስተ መልእኽቲ ክሓልፍ። ሰለስተ መልእኽቲ፣ ሰለስተ መልእኽቲ ክሓልፍ። ሓንቲ ንህዝቢ እያ፣ ንህዝቢ ዓጋመን ንመላእ ህዝቢ ትግራይ። ክልተ ንዝተኸበሩ ኣይተ ጌታቸው ረዳ፣ ሳልሰይቲ ንኽቡር ኣያና ካብ ማንም ፖለቲካ ነፃ ዝኾነ ንኽቡር ኣያና ጀነራል ፃድቃን። ሰለስተ መልእኽቲ። ሓንቲ ንኣይተ ጌታቸው ረዳ ዝሓቶ፣ እቲ ማዕበል እዚ ሒዝካ ህዝቢ ጎንኻ ኣሰሊፍካ እሞ ከዓ ልምዓት ጉጅለ ዘየዋፈርካ ባዕሉ ሆይሉ ክመፅእ ከሎ ሆይሉ ክመፅእ ከሎ ክትጥቀመሉ ኣለካ። ዝኾነ ይኹን ነገር ብቐጥታ ወለዲ ኢሎሞ እዮም፣ ብቐጥታ ናብ ተሓታትነቱ እተው። ህዝቢ ሒዝካ ዘይግበር ነገር የለን። ስለዚ ካብ ታሕቲ እስካብ ላዕሊ ህዝቢ ዘሕመመ፣ ህዝቢ ዘሳቀየ፣ ፀረ ህዝቢ ዝኾነ ሓይሊ ካብ ታሕቲ እስካብ ላዕሊ ህዝቢ ሒዝካ ጎንኻ ኣለና ናብ ተሓታትነት ተሰጋገር። እዚኣ እንድሕር ዘይገበርካ እቲ ህዝቢ እዚ ምእካብ ዋጋ የብሉን። ናብ ክቡር ኣያና ክሓልፍ። ሕማም ርእሶም ንጀነራል ፃድቃን ዝፀልእሉ ምኽንያት ስሙ ለጥፉሉ ኦልረዲ ጠፍአ፣ ኣሞገስካዮ ምንም ኣይመስሎን። ቁፅሪ ሓደ ካውንስል ስለ ለልዕል ካውንስል ከዓ ቁፅሪ ሓደ ንህዝቢ ትግራይ ፀላኢ እዩ፣ ልዕሊ ህወሓት ቤት ምኽሪ። ቤት ምኽሪ። ምኽንያቱ ኣብ ቤት ምኽሪ ኩሉ እዩ ዝውሰን። ዝኾነ ኣመሓዳሪ ከዓ ተባሂሉ ክመፅእ ከሎ ኣብ ቤት ምኽሪ ዘለዉ ኣባላት ተይዓለሉ፣ ተየንጨውጨዊ ውረድ ተኢሎሞ ይኸውን። መብዛሕትኡ ግዜ ማዕረ ቁመቶም ገይሮም ስለ ዝሰፍይዎ እቲ ቤት ምኽሪ ኣንጨውጭዮም ዓሊሎም ከንቲባ ይገብርዎ። ስለዚ ቁፅሪ ሓደ ክቡር ኣያና ብዙሕ ግዜ ይገልፆ እዩ። ኣነ ብህይወት ዝተረፍኩ ከም ዕድል ዲሞክራሲያዊት ትግራይ ንምህናፅ፣ ፍትሒ፣ ብነፃ ሓሳብ መንእሰይ ዘዋግዐሉ፣ ድሌቱ ሓሳብ ዝገልፀሉ፣ እሱ እዩ ከዓ ዓለማት ዓብየን ዘለዋ ብሓሳብ እዩ። ሕዚ እቲ መድረክ እዚ ናይ ፖለቲካ ኣይኮነን። ኣነን ጌታቸውን ኣለና ብፖለቲካ ንብለሉ ንከራኸረሉ። እዚ ህዝቢ ነድሕን እዩ። ህዝቢ ነድሕን መሪርዎ ኣሎ ህዝቢ፣ ህዝቢ ነድሕን። ሰው ክቡር ኣያና እታ ካውንስል ቤት ምኽሪ ይትረፍ ብዙሓት ኣብ ጎንኹም ኣሰሊፍኩም ይትረፍ እዚ ህዝቢ እዚ ሒዝካ ዝኾነ ይኹን ኣካል ልእግረካ ኣካል የለን። ስለዚ ብቐጥታ ብቕልጡፍ ፅናሕ ከም ዝወፃእካ ፍለጥ። ብቕልጡፍ ናብታ ተግባር ስኣተ። ሳልሰይቲ ናይ መጨረሻ ንህዝቢ ልብላ ንመላእ ህዝቢ ትግራይ ሓድነት እንድሕር ለይብልና ቀጣፊ ክንብት እዩ። ሓድነት እንድሕር ለይብልና ፀረ ህዝቢ ከምልጠና እዩ። ሓድነት እንድሕር ለይብልና ተሓታትነት የነረጋግፀን። ስለዚ ምእንቲ ባዕልና ኢልና፣ ምእንቲ ትግራይ ኢልና፣ ምእንቲ እቶም ፀረ ህዝቢ ዝኾኑ ሰባት ናብ ተሓታትነት ክሰግሩ ካብ መላእ ራያ እስካብ ምዕራብ ሓደ ክንከውን ኣለና። ሕዚ ከይዳ ከይዳ ናብ ከባቢነት ምሽጓጥ ትመስል ነገር እኒኣ። ናብ ዓድዋ፣ ናብ ራያ፣ ናብ ገለ ዝብልዎ ነገር እዚ ሕሶት እዩ። ኣብ መላእ ትግራይ ለሎ መሪርዎ እዩ። ኣብ መላእ ትግራይ ለሎ ስእነት ፍትሒ፣ ስእነት ሰናይ ምሕዳር ስኢኑ እዩ ዘሎ። ስለዚ ኩሉ ሓውና እዩ። ህዝቢ ትግራይ ሓደ ንኹን። ሓደ ተኾይንና ከዓ ዝደለናዮ ፍትሒ ይኹን ዲሞክራሲ ይኹን ክመፅእ እዩ። ዝደለናዮ ተሓታቲ ክኸውን እዩ። ብልደለናዮ ብልመሰለና ክንመሓደር ኢና። የቐንየለይ። ካብቶም ሊቃውያን ሊቅ ዝኾነ ክቡር ጀነራል ፃድቃን ገብረትንሳኤ፣ ህዝቢ ዓጋመ ፀገም ኣለዎ እዩ፣ ህዝቢ ዓጋመ ችግር ኣለዎ እዩ፣ ችግሩ እስኪ ክንሰምዖ ኢልኩም ናብዚ ብምምፃእኩም ዝተሰምዐኒ ክብሪ ወሰን የብሉን። ብጣዕሚ ደስ ይብል፣ ብጣዕሚ ሕጉሳት ኢና። ህዝብና ከዓ እንታይ ህዝቢ ዓጋመ ክንደይ መዓልቲ ክንርገፅ፣ ክንደይ መዓልቲ ቸቸ ክብሉና መፅዮምና ኣለዉ ጀጋኑ። ኣብ ጎንኹም ኣለና። ኣብዚ ክብሎ ዝደሊ ነገር ግዝያዊ ምምሕዳር ኣብ መቐለ እዩ እኒኦ እምበር ኣብ ታሕቲ ይወርድ። እቲ ዋና ፀገም ኮይኑ እኒኦ ግዝያዊ ምምሕዳርና እስካብ ታሕቲ ክወርድ ኣለዎ፣ እስካብ ቀበሌ። ኣብ ላዕሊ ካሊእ፣ ኣብ ታሕቲ ካሊእ፣ እዚኦም ፀገማት ኣለዉ፣ ክረአ ኣለዎ። ሓደ ነገር ክነግረኩም ንኣይ ዝገጠመኒ። ከንቲባ ኣጋጣሚ ኮይኑ ናብዚ ከተማ ዓዲግራት ክምደብ እንተሎ ከንቲባ ብካሊእ እዩ ዝምደብ፣ ብካሊእ እዩ ዝመፅእ። ዒፍ ለየንፍር ከንቲባ ናብዚ እንዳምፃእኹም ንሕና ተዋሪድና። ባህልና ንፈልጥ። ጥሕሎና ይፈልጡ፣ ሜስና ይፈልጡ፣ መኣድና ኣሰራርሓ ይፈልጡ፣ ደቀባት ምዃንና ይፈልጡ። ኣድራሽኦም ለይፍለጥ እንዳምፃእኹም ኣብዚ ተዋሪድና ኢለ ሓሳብ ሂበ። ብግልፂ እየ ዝነግረኩም ዘለኹ። ኣብ ዳፀለምቲ ዝበሃል ኣብ 06 ለላ ክሓሰ ፅባሃ ገይሮም ናብ እስር ቤት ኣእትዮም። ብድምፁ ንሱ ይመስል ናብ ሻዕብያ ወሲድኒ ኢላ ብጣዕሚ ተኣምር። ብድምፁ ንሱ ይመስል። ምስክር እኒአኒ፣ ኣብ ጎነይ እኮ እኒአው ምስክር። ኣጋጣሚ ኮይኑ በራኺ ደስታ ውቢት ኣብዚኣ እኒአው ጎነይ ነይሮም ኣተኣሲርና። ብጣዕሚ ካብ ዝገርም ዝኾነ ነገር እንተደልዮምኻ ካሊእ ሰበብ የምፅኡ። እንታይ ደኣ ናታቶም ኩርኩር ኮይና ክንነብር፣ ምሳኦም ኮስኮስ ክንብል ጥራ ኣይቀበልን። ናቲ ክብሎ ዝደሊ፣ ኣብዚ ክብሎ ዝደሊ፣ ክቡር ጀነራል ፃድቃን ገብረትንሳኤ፣ ኣነ እየ ዝድውለልካ። ፀገም ኣሎ። ይግረምኩም፣ ኣማሕፂነካ ቤት ህንፀት ከተማ ዓዲግራት ተይረኣኻያ ከይትኸድ። ክንደይ ሰብ ዝተኣሰረ። ሓራስ እኒኣ እውን ወለደት፣ ሓራስ፣ ሓራስ። ትፈልጡ ትኾኑ ኢኹም፣ ሓራስ እኒኣ ዝወለደት፣ ካብ ገበርቲ ሰናይ ኣዋፂኤ ሓደ 10 ቅያር ዝኸውን ክዳን ወሲደሉ ቆልዓ። እንታይ ገይራ እታ ቆልዓ ትመስለኩም? ኮበርታን ሞባይልን ኣብ ሓደ ገዛ ትሰርሕ ነይራ። እዚኣ ሰሪሑ ተባሂላ 5 ዓመት ተፈሪዱ። ጨው ዝሰረቐ፣ ሓፂን ዝሰረቐ፣ ንሰራዊት ዝተዋፀአ ዝሰረቐ፣ ስርናይ ዝሰረቐ ኸ የለ የታሰረ። ሓፂን ዝሰረቐ፣ ስርናይ ዝሰረቐ፣ ጨው ዝሰረቐ ናብ ሕጊ ይቕረብ። ይተሓተት። ኣነ ክነግረካ፣ ፅንዓት ይሃብካ ኢሉ ፃድቃን ኣጋጣሚ ኮይኑ ደዊሉ፣ ጓለይ ተሰዊኣ ጥቅምቲ 6 ከይድኩም ክትብሉ ኣለኹም፣ እዚኣ ተሰዊኣ። ንህዝቢ ኢላ እያ ተሰዊኣ። ድሮን ኣይንደልን፣ ህሊ ካሊእ ተኩሲ ኣይንደልን፣ ይኣኽለና። ካሊእ ለለዉ ደቅና ኣይንልክምን። ይብቃዕ በቃ፣ ብሰላማዊ መንገዲ ንፍትሓዮ። መጀመርያ እውን ተጋጊና ኢና፣ ናብ ለይኮነ ኢና ኣቲና። ኣብ ለይንኽእሎ ብቕልፅምና እናበልና ደቅና ኣጥፊእና። እሙን እዩ። ኣየድልን ተኩሲ። ኣብ ውግእ ዝርከብ ነገር የለን። መናእሰይና ፈቐዶ ሊብያ እዮም ዝኸዱ ዘለዉ፣ ፈቐዶ ስዑድያ እዮም ዝኸዱ ዘለዉ። ስራሕ ንፍጠረሎም። ስራሕ ንፍጠረሎም። መንእሰይ ይበርስ እዩ ዘሎ፣ ይኸይድ እዩ ዘሎ። እንታይ ኢና ንርኢ ዘለና? መጀመርያ በረኻ እናሃለኹም ከመይ ጌርኩም ትተሓላለዩ ነርኩም ባዕልኩም ንባዕልኩም? ተገማሃተም ከተማ ምስ ኣተኹም ኣብ ክልተ ክትኮኑ፣ ኣብ ግገዛና መፂኹም ከዓ ክትድጉሱና ይግባእ። ሕማቕ ዶ ረኺብካ? ደቆም ሓውዮም ነበሩ እኮ እዮም ብርጭት ነመርዕዉ ዘለዉ። ንሕና ተደፊና ዕንጨይቲ ሒዝና መሬት ንቑስቁስ ዘለና። ካባና ለይወፁ እኮ እዮም ዝፃወቱና ዘለዉ። ድሕሪ ሕዚ ግን ይኣክል፣ ይኣክል፣ ይኣክል። ካሊእ ክብሎ ዝደሊ ነገር ኣብ ከተማና ምሕደራ ሰናይ ምምሕዳር የለን። ሓደ ከተማ ዓዲግራት ክልተ ወረዳ ክኾን ይግብኦ። ሰፊሕ እዩ ከተማ እዚ። ካብ ምውፃእ ወርቂ ጀሚሩ እስካብ ወላኹ ዘሎ፣ ካብ ቤት ህንፀት ጀሚሩ እስካብ ቆልዓ ለለ ስፍሓት ይረአ። ብሓደ ከንቲባ ክመሓደር ኣይኽእልን። ሓደ ከንቲባ ክመሓደር ኣይኽእልን። እዚ ዓቕሚ የብሉን። ኣብ ክልተ ተኸፊሉ ፀገም ህዝቢ ረዳእና ንስኻ እዩ። ንስኻ ሓንቲ ገዛ እንተሰሪሕካላ 400 ክትወሃብ፣ ረዳኢ ሰረት እንተገይረያ 200 ካሬ ክወሃብ። ኣብዚ ጸገም እኒኦ። ፈትሽዎ እስካብ ታሕቲ። ሰብ ጽኑጽኑ ይኸድ ኣሎ፣ በቃ ሞራሉ ስኢኑ። ችግር እኒኤና። እና ካሊእ ብዛዕባ መንገዲ ካብ ገጠር ናብ ከተማ ላተና ማይ የብሉ፣ መብራህቲ የብሉ፣ መንገዲ የብሉ። ፈቐዶ ኣብ ጅቡቲ፣ ኣብ ሱዳን፣ ኣብ ካሊእ ካሊእ መብራህትና ብልጭልጭ ትብል ንሪኦ። እንታይ ጌርና ንሕና መብራህቲ ንስእን? ሚድያ ለይርኢ ህዝቢ ኮይኑ እኒኤና ሕዚ። ኣብዚ ነመሓላልፎ ዘለና መልእኽቲ ኣብ ገጠር ዘሎ እኮ ይርኢ። እዚ ጸገም እኒኤና፣ ችግር እኒኤና። ጌቸ፣ እቲ ሒዝካዮ እኒኤኻ ቋንቋ ሓቂ ሒዝካ ብኡ ቀጽል። ጻድቃን እውን፣ ጻድቃን ሰብኣይ ሰብኡት ኢኻ፣ ጀግና ኢኻ። ጻድቃን እኮ ልብላዕ ይስኣንካ፣ ልስተ ይስኣንካ፣ ሙሉእ ሃፍቲ ኣለካ ንፈልጥ። ካብዚ ሃፍቲ እዚ ህዝቢ ትግራይ እዩ ዝገደል ኢልካ ሓመድ ሒዝካ ዝተልዓልካ ጀግና ሰብኣይ ኣይኮንካ። ጻድቃን ይመጽእ ኣሎ። ጻድቃን ይመጽእ ኣሎ። ኣረዳ ከይትቕበሎ ኢኻ ናብ ገለ በለኒ። መዳዲ እዩ ዝብለኒ። እንታይ ድዩ ዝኾነ? እንታይ ዝዓበደ እዩ? ናብ ዝበሃል ነገር ኣይሰርሕን። ንሕና ኣብ ጎንኹም ኣለና። ጸገምና ፍትሑልና። ችግር ኣለና። ካልኣይ ስድራ ስዉኣት፣ ኣካለ ጉዱኣት ክረኣዩ ይግባእ። ንመን ኢሎም እዮም ተሰዊኦም? ተሃገሩ ድዮም ተሰዊኦም? ብኣቡነ ዘበሰማያት እኮ ይኾነ ይመፅኡ እኒኤ ሰላም ድዩ? ክንደይ ጀግና ተኸፊልዎ እኮ እዩ፣ ደረትና ነፊሕና ንዛረብ ዘለና። ክረኣዩ ይግባእ። ኣብ ፈቐዶ ፅርግያታት ክልምና፣ ክልተ ደቂ ኣንስታና ኣለዋ፣ መጠቓ ሰብ ኪበልዕ እዮም። በይነን ኣለዋ፣ እቲኣ ተደርብየን። ኣውደ ዓመት ክኾን ተሎ ረኣይዎም። ቆላሕ በልዎም፣ ሓድሽ ዓመት እዩ። መን ደኣ ክርእዮም? መን ደኣ ክሕግዞም? ዋ፣ ንስኻትኩም ካብ ድልየትኩም እናኾንኩም ትታሕቱ ለለ ሰብ እውን ረኣይዎ። ይጠሚ እዩ ዘሎ፣ ኣብ ችግር እዩ ዘሎ፣ መችይዎ ኣይኮነን። በለስ በሊዑ ይሓድር ህዝቢ ኣለና። እና ክረኣዩ ዘለዎ፣ እቲ ዘረባ ኣብዚሐዮ፣ እታ ኣኼባ ከዓ ብተደጋጋሚ ክትርእይዎ፣ ክትመጽዎ፣ ክትሓትዎ ኣለኩም። መሓውርካ ግን ካብ ላዕሊ እስካብ ቀበሌ ኣዐርዮ። ክጸሪ እዩ እቲ ሓቂ ባዕሉ። የቐንየለይ። እዚ ህዝቢ እዚ ከም ሕመት ሓሚሙ እዩ። ከብዱ ጸለለት ትመስል እምበር ብጣዕሚ ነብሱ ዝፈልጠሉ በጺሑ የለን። ንምንታይ? ካብ ጎረሮ ንላዕሊ፣ ካብ ጎረሮ ንላዕሊ ውድብና ህዝብና እናበሉ፣ ዴሞክራሲ እናበሉ ነይሮም። ኣብዛ ሎሚ ሰዓት መላለይት መጽያ። ኣብዛ ሎሚ ሰዓት መላለይት መጽያ። እንታይ ምስ ኮነ? ደቅና ምስ ተወደኡ፣ ኣሕዋትና ምስ ተወደኡ፣ ሸሸ መሳርሒ ናቶም ንምዃንና ሎሚ ተረዲእና። ንምንታይ? ናብ ህዝቢ ከይወርዱ፣ ናብ ህዝቢ ከይወርዱ፣ ካብ ህዝቢ ተሓቢኦም ስልጣን ዝእልሹ መራሕቲ ዝተረፉ ብጣዕሚ ይስምዐና፣ ብጣዕሚ ይስምዐና። ንሕና መራሕቲ ሃይማኖትና ጽዒሮም እዮም ክዓርቁ፣ ዓበይትና ጽዒሮም እዮም ክዓርቁ። እዝንና የዳምፅ፣ ዓይንና ይጥምት፣ እዝንና ይሰምዕ እዩ። እዚ ኩሉ ጻዕሪ፣ እዚ ኩሉ ደጊምና ህዝቢ ድልየት ኣዕሚቖም ደርብዮምዎ፣ ንጎኒ ደርብዮምዎ። ሎሚ ኣብዛ ሰዓት እዚኣ ምስ ጠለሙና ብጣዕሚ ተሰሚዑና እዩ። ዕርቂ ስንት እዩ ተገበረ፣ ኹናት እዩ ተገበረ። እቲ ዕርቂ ጥይት ብዘይብላ መማረፂ፣ ግዜያዊ ምምሕዳር ጌታቸው መማረፂ ገይሩ ብዕዉት ኣዐዊቱና ኣባዳኢ፣ ሓፊሱና ኣባዳኢ። እንታይ ድዩ ተበፂሑ ነበረ? ኣብዚ ዓዲግራት ረጊም ደምና ዘይሰገደ ይኣቱን ኢሎም ጀጋኑ ኣብዚ ተወዲኦም፣ ተወዲኦም ረጊም የማይ ከምዞ ሓባዩ ንሱ። እቲ ቃልሲ ኣይኮነን ዘሕዝነና፣ እቲ ጥልመት እዩ ዘሕዝነና። እቲ ጥልመት እዩ ዘሕዝነና። እቲ ጥልመት እዩ ዘሕዝነና እምበር፣ እቲ ቃልሲ ናይ ኣቦታትና እዩ፣ ንቡር እዩ፣ ዝጸንሐ እዩ። ግን ኣብ ምጥላም ምስ በጻሕና፣ ማሰደታ ክብል ምንያታይ ናታይ መሲሉኒ ማታይ ይበሃል። ዘይናትና ምዃኖም ሎሚ ርኢና፣ ሎሚ ርኢና። ሕዚ እንተኾይኑ ብህዝቢ ዝግዛእ፣ ብህዝቢ ዝምረጽ ኢና ንደሊ ንሕና። ብህዝቢ ካብ ታሕቲ ብህዝቢ ዝኸይድ ኢና ንሕና ንደሊ። ኣብ ህዝቢ ከምዚ ኢልኩም መጺእኩም ኣይንሽየምን ሽመት ኣይንደልን ክንሓፍስ ኢና መንእሰይ ትግራይ ንምባልኩም ብጣዕሚ የሐጉሰና፣ ብጣዕሚ የሐጉሰና። ሕዚ ግን እዚኦማት ትኽክል ንኣና ክስምዐና ዝኽእል ራያ ኣትሒዝና ናብ ዓፋር፣ ካብ ዓፋር ኣትሒዝና ናብ ኢሮብ፣ ካብ ኢሮብ ናብ ጉሎ ምኻዳ፣ ካብ ጉሎ ምኻዳ ደገብ ክደገብ ሰላማ ገይርካ ረጊም ክሻዕ ሖሞራ ባድመ ሓፁር ጃርዲ ኮይንናዮም። ንሙሉእ ኢትዮጵያ ሓፁር ኮይኑ ዝነብር ህዝቢ ንዓዱ ክምለስ ምጀመረ መዓልቲ ሆመራ ክትኣቱ ከይትኣቱ ዘጎልጎሉ ሰባት ኩሉ ግዜ ካብ ጎንና ኣይወፁና፣ ኣይወፁና። ሕዚ እውን እንተኾይኑ ስልጣን ብዘይ ህዝቢ የለን። ስልጣን ብዘይ ባይታ የለን። ኣብ ምንታይ እዩ ስልጣን? ክስልጥኑስ ኣብ ምንታይ እዩ? ሕዚ ተኾይኑ ጀሚሩ ነበረ። ግዝኣት ናይ ትግራይ ናብ ግዝኣቱ ይመለስ። ሓደ። ተፈናቒሉ ዘሎ ህዝቢ ናብ ዓዱ ይመለስ። ክልተ። እዚአን ከይፍፀማ ንጎኒ ተሓቢኦም እዚአን ዘቑረጥረጡልና ሰባት የሕሙና እዮም። ብድሕረኡ ግን እንመርፆ ኣብ ኢድና ኣላትና። ኣብ ኢድና ኣላ። ኣነ ካብኡ ንላዕሊ ዝዛረቦ ነገር ብፍሉይ ኣብ ብሄረ ኢሮብ ብፍሉይ ጎዳ እኒሀና። ጉዶ መኻዳ ጎዳ እኒሆ። ሆመራ ኸማ ጎዳ ኣሎ። ብጣዕሚ ተጎዲእና ኢና ዘለና ኣብዚ ወሰን ዶባት ዘለና። ጉሓት ጉሓት ንውረር ኣለና። ኣብ ጎብዩ ህንፃ ይግበር ንርኢ ኣለና። ፅርግያ ይወፅእ ንርኢ ኣለና። ብሚድያ እውን ፀገሞም ይንገር ንርኢ ኣለና። ሓስያ ተኾይነ ግን ሚድያና ትንገር። ፀገምና ንሕና፣ መንግስትና ደጊም ጀማይ ኣድቢ ኣብ ዝጠፈሉ መዓልቲ ምልሻና ሓመድ ተጋቢራ ብኻላሽን ሞርታር ማሪኻ፣ ዲስካ ማሪኻ፣ እዚ ኩሉ ንብረት መካይን ከይተረፈ ማሪኾም ጸሊም ስርጋ ኣሳጊሮም ክሻዕ ዘድሊ እያሞም ተዋጽኡ። ብሄረ ኢሮብ ውሑዳት ብሄር፣ ውሑዳት ብሄር ኣብዚ ሐዚ ሰዓት ጉሓት ጉሓት ከፍትና ዓድና እናተቃጸለ እናተወረርና ከለና ጽርግያ ይብልና፣ መንገዲ ይብልና፣ ሕክምና ይብልና፣ ትምህርቲ ይብልና፣ ህንጻ ይብልና፣ ኣብ ድምፂ እውን ሞያና ዘይንገረና ብጣዕሚ ዓብዪ ጸገም ከም ዘለና ተረዲእኹም መፍትሒ ንኽቱና ንላቦ። ዘረባ ሃኒዐልኩምን ኣኽፊአልኩምን ኣብዚሕ ተረየልኩም። ዝተኣሳሰረ ገመድ ኣሎ ዶ ኢልኩም መፅአ ኣነ ኣየር ተበላሽያ ከይትበርር ኣቑሑታ እቲ ዝዓረገ እውን ደው ኢልዎ ሓደሽቲ ኣቑሑት ኣቑሙላ ኢለ እየ። ሕዚ እታ ንቃለሳ ዝበልኩ ግን ሕዚ መፅያ እያ። ጠቕላላ ኣብ ማስ ሚድያ ኩሉ ግዜ ዝረአ ሰብኣይ እያ። ስቕ ኢለ ተራ ሰብኣይ እየ። እናተቃለስኩ ይመፃኹ ኣርባዕተ ደቀይ፣ ኣርባዕተ ደቀይ ወፂተ ችሉ ተቃለሱ ኢለ ኣቃሊሰ ብጣዕሚ ይሓዝን። ናብዞም ዝተኣሳሰሩ ጉጅለ እዚኦም ምስጋና እየ። ደቀይ ክልተ ተሰዊኦም፣ ክልተ ቆሲሎም። እዚ ግን እዚ ዝተኣሳሰረ ጉጅለ ባዕሉ ሰበብ ኣምፂኡ ኣሎ። መንገዲ ኣምፂኡ ኣሎ። መንገዲ እንድሕር ኣምፂኡ፣ ኣድሕርጎም። መንገዲ እንድሕር ኣምፂኡ ኮይኑ፣ ምምሕዳር መንግስቲ ክትጥንክሩ ኣለኩም፣ እርምጃ ክትወስዱ ኣለኩም። እዚኦም ሓደ እግሮም ዘይብሎምስ ብሓደ እግሮም ጉባኤ ክገብሩ። ኣበይ መንግስቲ ጉባኤ ኣካል ናበይ ይፈልሱ? እስኻስ ምክትል ኣቦ ወንበር ኣይኮንካ ኢልካ ንሓወይ። ሕዚ እቲ ህወሓትሲ ዓብዪ ስም ይፈልሰ ይግባእ፣ ቀጥታ ክተቐፅሎ ኣለኩም ንስኻትኩም። ቀጥታ መዓት ህወሓት ናይ ኮነ ኣብዚ ዘሎ ብምሉእ ህወሓት። ከመይ ጌርካ እዩ ኣቦ ወንበር ህወሓት መንግስቲ ኣመሓዳሪ ኣመሓዳድራ? ከመይ እዩ ዝፍለ? ጀነራል ፃድቃን፣ ኣነ ብጣዕሚ ዝሓዘንኩ፣ ብጣዕሚ ኣኽሱም፣ በዚ እየ ኣነ። እዚ ክቡር ጎይታ እዚ ጋንፉል ፈጎ፣ ብዙ ጉባኤ እዚ እኮ እዩ ተገይሩ ነይሩ እዚ። ጠቕላላ ብዙ ጉባኤ እዚ እዩ ተኸልኪሉ ነይሩ። ምኽንያቱ ኣውራጃ ፈልዮምዎ፣ ህዝቢ ንህዝቢ ፈልዮምዎ፣ ፍሉያት ይኹና፣ ንሕና ግን ኣይንፍለን። ኣይንፍለን። ዓድዋ፣ ዓድዋ እያ። ኣኽሱም፣ ኣኽሱም እያ። ዓጋመ፣ ዓጋመ እያ። ራያ፣ ራያ እያ። ተንቤን፣ ተንቤን እያ። ዓድና ትግራይ። እዚ ብዙሕ ስለ ዝተቐጸለ ኣሕጽር ከብሎ እሞ፣ ናይ ዕዳጋ ሓሙስ ሕቶ ክሓትት ኮይነ ግን፣ ኣየር ማረፍያ ኣብ ዕዳጋ ሓሙስ ተመቺኡ ተባሂሉ ተመቲኡ ክልተ ግዜ። ተመቲኡ ተወዲኡ። ብዙ ዝተኣሳሰረ ጉጅለ እዩ ጠፊኡ። ኣንቱና ካልኣይ መብራህቲ ጠቕላላ ኣብ ይሸ፣ ዝፈልጥ ይሸ፣ ምሁር ይሸ፣ ፖለቲካ ብቕዓት ዘለዎ ይሸ። እዙ ግበረለይ ክገብረልካ ዝበሃል ነገር መንግስቲ ትግራይ ብጣዕሚ ነትሪኩም ክትዋግእዎ ትኽእሉ። ካልእ ዘይተጠቐሰ ይክጠቅስ። ሃንጊ ሳላኻትኩም ሳላ እንታይ ከም ዘምፃኹም መምርሒ ሕዚ ቁሩብ ቀኒሱ ኣሎ ዕዳጋ ሓሙስ። እቲ ኣንደኛ ሃንጊ ኣከባቢና እዩ። ሕዚ ቀኒሱ ኣሎ። ሃንጊ ዝበሃል ሲ ንምንታይ እዩ ዝፍረዶ ዓማውቲ? ሃንጊ ዝበሃል ሲ ኢዱ ይቁረፅ፣ እግሩ ይቁረፅ፣ ወይ ዳኣ ይፀድፍ። ሰለስተ ብዕራይ ዝሰረቐ ሰብኣይ ኣብ ዕዳጋ ማኪና ፅዒኑ ዝወስደ ኣብ ከባቢ መቐለ ተትሒዙ። 7 ዓመት ተፈሪድዎ፣ ብጣዕሚ በኽያ። እዚ ሰራቒ እዚ ኢዱ ይቁረፅ፣ በቃ እምበይ። እንደገና ናይ መንግስቲ እንጀራ ክበልዕ። ሌባ፣ ህዝቢ ስለ ዝበዝሐ፣ ህዝቢ ስለ ጠቕላላ ዝኣፈረ፣ ብጣዕሚ ስለ ዝበዝሐ ሌባ በዚሑ እዩ። ሃንጊ በዚሑ። እዚኣቶም ፍሉይ እርምጃ ይውሰዶም ዘሎ ካብ እስር ቤት ወፃኢ። እግሮም ቆሪፅካ ሓላዊ ስጡ። ኢዶም ቆሪፅካ ሌባ፣ ሌባ እናበልካ ምዝዋር። ብቀደም ኮፍቲ ድሕሪ እግሪ ዝዓበዮ ቀሪ እዩ። ኣነ ካልኣይ ከየብዝሖ ዘረባ ሓደ ኣብዚ 40 መርዓ ብጻይ ጌታቸው መርዓ ተስካር 40 ዙ ክርስትና ሃንጊ እዩ። ሃንጊ ኣብ ሓሙሽተ ገና ሓሙሽተ በቃ ይዘውዘር። ኣብ ሽዱሽተ 200 ይዘውዘር። ስራሕ ከይሰርሕ ማለት እዩ። ኣብ ሓደ ሰብ መርዓ ይግበር ኣይበሃል። ኣብ ካንሸሎ ክገብር ኣለዎ። ኣብ ካንሸሎ ወፍታ ጸባብ ድያ ገፋሕ ድያ ኣብታ ካንሸሎ ካብ ወጻእ ክገብር እዩ። 40 ተኾይኑ እውን ኣብ ካንሸሎ ይፍቀድ እያ፣ ቤተ ክርስቲያን ክገብር ኣለዎ። እዚ ብርቱዕ ዝኾነ መምርሒ ውርድልና። ቤት ፍርዲ ቅድሚ ሕዚ እዚ ኩሉ ታሽጉ ወፂኡ ኣብዚ እዚ ዓንቀፃት ስሪት ናይ ከባቢ ቤት ፍርዲ ኣብ ዓንቀፅ ናይ የለን ኢሎም በቃ ኣጥፊኦም። ዓንቀፅ ዝበሃል ጠቕላላ ስሙ ጠፊኡ ኣጥፊኡ እዩ እኒኣ ዓዲ። ስሪት ብቑዕ ዝኾነ ስሪት ነዚ ከባቢ እዚ ተለይውፅእኹም ሰብ ስርሑ ይውዕሉለይ። ኣብ ተስካር፣ ኣብ 40፣ ኣብ መርዓ፣ ኣብ ክርስትና፣ ኣብ ዕድመታት እዩ ዘሎ። ሃንጊ እዩ ዘሎ፣ ሃንጊ። ባዕለይ ኣነ ሃንጊ እዩ። ካብኡ ኣነ ተጋዳላይ እየ፣ ጽናዕ፣ ተጋዳላይ እየ። ደርጊ ደምሲሰ እየ። ደርጊ ደምሲሰ እየ። ንፌደራል መልእኽቲ ምናልባት ሸሊኹ ተወፂእዎም ግን፣ ሸሊኹ ተወፂእዎም ካብ ዝዛረቦ ማለት እዩ። ደርጊ ደምሲስና ኣብ ደሴ ክንስብሰብ ከለና ሓንቲ ከዘናግዐኩም ክንበፅሕ ከለና ተኣከብ ኢለ፣ ተኣከብ ምሳይ ኣብዚ ዝነበራ ደርጊ ብድሕሬትና ዘለዉ ኣቦታትና፣ ኣዴታትና፣ ቆልዑትና ካልእ ካልእሲ ዝብልዎ ደርፊ፣ ወያናይ ደርፊ ዝደረፍዎ ክደርፈልኩም እየ ኢለ። ኣያ ሓወይ ሽኮር በረኻ፣ ሓንቲ ወፍኻ፣ ውነያ ምሳኻ፣ ካብ ዝወፈርናሉ ተመሊስና፣ እቲ ዊና ብውቕቲ ህሞና። ህዝቢ ትግራይ ብዝተቓለሶ ቃልሲ ሽመት ረኺቡ ኣብ ፅቡቕ ደረጃ እዩ። ህዝቢ ትግራይ ክንስዖ እዩ። ውዕል ፕሪቶርያ ከኽብሩልና ኣለዉ። ኣለዋ ምላሽ ዓድና ክንጥይቕ እናተገበርና ስታ ዝነበረት ትግራይ ክንክፍሉ የብሎም። ክሕግዙኹም ኣለዉ። ክሕግዙና ኣለዉ። ዝኾነ ነገር ምላሽ ንትግራይ ሲ ነጥቢ ክህብዎ ኣለዉ። ተቓሊሳትሎም እያ። ዋላ እዞም ብገመድ ዝተኣሳሰሩ ሓደ ሓደ ስኢልካ ከምኡ እናተቓለስና መፃና። ህዝቢ ባህሊ ዘሎ እዩ። ህዝቢ ዕድመን ጥዕናን ንኣኻትኩም። ኣብ ጎንኹም ኢና፣ ኣብ ጎንኹም ኢና፣ ጭራሽ ኣብ ጎንኹም ኢና፣ ብዘይካል ዓለም ኣብ ጎንኹም ኢና። ጠንክሩ፣ ብርትዑ። ዝተባሃለ ነገርስ ሓሲኻ ናይ ምባል ማለት እዩ። ውዕል ፕሪቶርያ ምስ ተፈረመ ብህወሓት ዝለኣኽናዮ ኣካል ወይ ዝፈረመ ኣካል የለን ኢሎም ነይሮም። ካብኡ ብድሕሪኡ ተመሊሱ ዶክተር ደብረፅዮን ኣብ ቢቢሲ ትግርኛ ክዛረብ ከሎ ንሕና ኢና ፈሪምናዮ እዩ። ዋ፣ እንታይ እዩ እዚ ነገር እዚ? ምክንያቱ መግለፂ ውፅኦም ብኣና ዝተፈረመ የለን ኢሎም ተመሊስና ንሕና ኢና ፈሪምናዮ እዩ። እዚ እስኪ ኢና፣ እዚ ከም ሓሶት ኢና ንሪኦ ማለት እዩ። ኣብኡ ክሒዶምኹም ተመሊሶም ኮላይ ንሕና ኢና ፈሪምናዮ ይብሉና። ዝተዋቕዑ ነገራት ይኾኑና። ስለዚ ሕጂ ኮላይ ጉባኤ ከነካይድ ኢና። እዛ ጉባኤ እዚኣ ምክያዳ ዝፅላእ ኣይኮነን። የካይዱ ኢልኩም ፈቒድኩምሎም ኢኹም። እቲ ህዝቢ ሪኡ ክውስን እዩ። ምክያዶም ዋላ ሓንቲ ፀገም ዘለዎ ኣይኮነን። ግን ከይዱ ከይዱ ኸ ከጥፍአና ይኽእል እንድዩ? ከይዱ ከይዱ ኸ ቅቡልነት ዘይብሉ ክኸውን ኣይክእልን ድዩ? መረፃ ክካየድ እኮ ምርጫ ቦርድ ወረቐት ምዕዳል እዩ ጥራሕ ስርሑ። ናይ ትግራይ ምርጫ ቦርድ ከፈፅሞ ይኽእል እዩ፣ ኣብ ትግራይ ዘሎ ኣካል ተባሂሉ ኮሚቴ ተጣይሹ ወይ ነቲ ምርጫ ከፈፅም ዝኽእል ኣካል ተሰናድዩ ምርጫ ኣካይድና። ድሓር እቲ ምርጫ ውድቂ ኮይኑ። ሕጂ ኸ ሕገ መንግስቲ ዘለና ሰባት እኮ ኢና። ሕገ መንግስቲ ዘለና ዓዲ ኢና ዘለና። ብሕገ መንግስቲ ምፁ ተባሂሉ እሳ ኮላይ ብኣይና ክንከዳ ዘለና። ጌታቸው ረዳ ኣቐዲምካ እዚ ሕጂ ዝኽየድ ዘሎ ትኽክለኛ ስለ ዘይኮነ ኣይንቕበሎን ኢና ኢልካ። ሕጋዊ ሰውነት ናይታ ውድብና ከነምልስ ክንፅዕር ኢና። እሳ ኢና ደጊፍና ንሕና። እቲ ሕጋውነት ይመለስ። ንሕወሓት ዝቃወም የለን ወይ ታሽሙ ይኮነ ዝቃወም ክህሉ እዩ። ናይ ሓሳብ ኣፈላላይ ክህሉ እዩ። ግን ሰናይ ምምሕዳር እዩ ዝደሊ። ምእኹል ዝኾነ ኣካይዳ ክህሉ እዩ ዝደሊ ሰብ እዚ። ምእኹል ዝኾነ ኣካይዳ ስለ ዘየለ እዩ ናብዚ ኣቲና። ሓንቲ ነገር ክብል ይደሊ። ኣብዚ ኣሎ ኣሰፋ ኣብርሃ ሓንቲ ነገር ተዛሪቡ ነይሩ። እታ፣ ይቅርታ ግበሩለይ፣ ናብ ስምዒት ስለ ዝኣተኹ እየ። ኣብዚ ናይ ውዕል ፕሪቶርያስ ምስ ፈረምኩም፣ ምፍራም ምስ ኣበኹምስ ክንከይድ ኢና ኢልኩም ወሲንኩም ነይርኩም። እዚኣ ንሞት ዝወሰንኩም ሰባት ኣብዚ ንዘሎ ነንሕድሕዱ ዘይኸውን ኣካይዳታት ንምንታይ ዘይትውስኑ? ክንመውት ክንከይድ ኢና። እዚ ጅግንነትኩም በቃ ማንም ሰብ ዘድንቐኩም ጅግንነት እዩ። ንሞት ዘይፈራሕኩም ሰባት እንቶም ሕጋዊ ዘይኮነ ኣካይዳ ብሕገ መንግስቲ በቲ ስሩዕ ኣካይዳ ክትሕዝዎም ክትክእሉ ኣለኩም። ካብኡ ኣብ ናይ ካልኣይ ግዜ ናብ ተኣሽሙ ክምለስ፣ ተቃዋሚ ፓርቲስ ስለ ዘሎ ተባሂሉ ኣብ ፓርላማ ንኸይፈርስ ብኪዳን ኣመን ዲሒና ነርና። ካልኦት ተቃወምቲ ፓርቲታት እንተዝህልው ነይሮም ኣብቲ ናይ መንግስቲ ትግራይ ዝነበረ ክከራኸሩ ነይሮም እዮም። ዝለዓለ ዕድል ከዓ ምረኸብና ነይርና። ብሰንኪ እሱስ ክትፈርስ የብላን፣ ተቃዋሚ ኣለዋ ተባሂሉ ጸኒሓ ነይራ። ድሕሪ ሕጂ ኸ ናይቶም ተቃወምቲ ፓርትታት ወይ ተነሓናሕቲ ፓርትታት ዕጭኦም እንታይ እዩ ዝኸውን? ከምቲ ቅድሚ ሕጂ ዝሓለፍናዮ መንጨብጨብቲ ኮይኖም ድዮም ኣብ መወዳእታ ክግለሉ? ክኸውን የብሉን። እዞም ሰባት እዚኦም እኮ ተቓሊሶም እዮም ኣብቲ ሕማቕ እዋን። መንግስቲ ትግራይ ናብ ቦትኡ ይመለስ ኢሎም ዝተፈላለየ ጭርሖ እንዳቕረቡ ተቓሊሶም እዮም። ደሓር ግን የለዉ። ኣብ ኩሉ ነገር ወሰንቲ ክኾኑ ይከኣሉ። ክውስኑ ከዓ ክፍቀዶም ክኽእል ኣለዎ። ቀጻሊ ዕጭኦምስ እንታይ እዩ? ካብኡ ናይ ኣብ ከተማና ዘሎ ናይ ሰናይ ምምሕዳር ጸገማት ኣለዉ። ኣብ ከተማና ሰፊሕ ናይ ሰናይ ምምሕዳር ጸገም ኣሎ። ኣንተ ወይ ጌታቸው ረዳ እንታይ ኢሉ ነይሩ? ሒዝናዮ ዝመጻና ስርዓት ኢና ኢሉ ነይሩ። ሒዝናዮ ዝመጻና ናይ ስርዓት ኣካይዳ ውድቂ እዩ ገይርና። ኣብ ቤት ትምህርትታት ኣባል ውድብ ዘይኮነ ዳይሬክተር ክኸውን ኣይክእልን እዩ። ኣብ ናይ ሕክምና ማእኸላት ኣባል ውድብ ዘይኮነ መራሒ ክኸውን ኣይክእልን እዩ። እዚ ደው ክብል ክኽእል ኣለዎ። ደው ክብል ክኽእል ኣለዎ። በቃ ኖ ሞር ኣየኺደና። ምክንያቱም ብዝተምሃረ ሓይሊ ሰብ ብዓቕሚ ዘለዎ እንተተመሪሑ ናብ ዝሓሸ ደረጃ ክበፅሕ ይኽእል እዩ። ናብ ዝሓሸ ደረጃ ክበፅሕ ይኽእል እዩ። ተምሃሮና እኮ ውፅኢቶም ንሪኦ ኣለና ሕጂ። ካብ 500ን ገለን ሽሕ ተምሃራይ 60ን ገለን ሽሕ ሓሊፉ፣ 20ን ገለን ሽሕ ሓሊፉ ክትበሃል ከለኻ ብጣዕሚ መሕፈሪ እዩ። እንታይ ስለ ዝኾነ እዩ? ተታሒዙ ዝመፀ ናይ ስርዓት ኣካይዳ ዘምፅኦ እዩ። ኣብ ቀበሌታት ዘሎ ኣካይዳ ብጣዕሚ ዝሕዝን። ኣብ ቀበሌ ብኔትወርክ ብገለ ይበሃል ነይሩ። ሓላፍነቱ ዘይፈልጥ ኣካል እውን ኣሎ። በተለይ ኣዶ 30 ገለ ዝበሃላ ኣብ ቀበሌ ከይደ ሓደ ግዜ ዘጋጠመኒ ነገር ክነግረኩም። ኣነ ከም ወጣት ናይ ማሕበር መናእሰይ ናይ ቀይሕ መስቀል ክኸፍል ይግደድ እየ፣ ግዴታ እዩ። ካሊእ እውን ናይ ኣባል ውድብ ተኾይነ ናይ ኣባል ውድብ ብፍቓደይ ክኸፍል ይኽእል። እሰን ግን ኣገዲደን ናይ ኣባል ውድብ ክፈል ይብላኻ። ሕሉፍ ሓሊፍወን ናይ ማሕበር ደቂ ኣንስትዮስ ክፈል ይብላኻ። ንዓይ ክፈል ኢለናኒ። ዋ፣ ኣነ ፆታይ ክቕይር ኣለኒ ማለት እዩ። ሶ ከምዚ ዓይነት ኣካይዳ ክህሉ የብሉን። ዋ፣ ሓላፍነቱ ሰብ ናይ ማሕበር ደቂ ኣንስትዮ ዝብልስ ወዲ ተባዕታይ ሽሙ ክዝርዘር ክኾን የብሉን። በቃ ካብኡ ኣብ ከተማ ዓዲግራት ኣርባዕተ ቀበሌ ጥራሕ እየን ዘለዋ። ብኣርባዕተ ቀበሌ ክመሓደር ዘይኽእል ሰፊሕ ከተማ እኮ እዩ። ዋ፣ ንምንታይ ሸሞንተ ቀበሌ ወይ ሸውዓተ ቀበሌ ዝነበራ ከተማ ተጨፍሊቓ ናብ ኣርባዕተ እኮ እያ ተመሊሳ ዘላ። ስለዚ ማነው ሽዱሽተ ክብል እየ፣ ይቅርታ ግበሩለይ። ብሽዱሽተ ቀበሌ ትመሓደር ከተማ ኣይኮነን። ሓደ ህንፃ ወርቁ ባዕሉ ሓደ ቀበሌ ክኸውን ይኽእል እዩ። ንምንታይ ዘይሰፍሕ? ምሕደርኡ እንድሕር ሰፊሑ ዝተፈላለዩ ፀገማት ብቐሊሉ ክፍታሕ ይኽእል እዩ። እዚኦም ክፍትሑ ዝኽእሉ ነገራት ከማንስ ክፍትሑልና ክኽእሉ ኣለዎም። ካብኡ ኣብ ጉዳይ ስራሕ ስእነት እየ ክዛረብ ዝደሊ። ስራሕ ስእነት ዘምፅኦ ፀገም ዝተፈላለየ ወጣት ይስደድ ኣሎ። እንታይ ዘምፅኦ እዩ? ብኔትወርክ ብገለ ዝበሃል ነገራት ኣሎ። ተጋደልቲ ተወዲቦም ክሰርሑ ከለዉ ከስርሕዎም ዘይኽእሉ ኣካላት ኣለዉ፣ ዝተደራጀዉ ማለት እዩ። ኣብ ናይ ሲሚንቶ ተደራጅዮም ይሰርሑ ኣለዉ እቶም ተጋደልቲ ይበሃል። ግን ብማንካ እዮም ዘጥዕምዎም፣ ብማንካ። ከምዚ ክኾን የብሉን። ንምንታይ? እዞም ተጋደልቲ እዚኦም እኮ ተደራጅዮም ቶሎ ቶሎ እንድሕር መፂዎም እዮም ተረባሕቲ ክኾኑ ዝኽእሉ እምበር ካብ ዝውደቡ እስካዕ ሕጂ ዋላ ሓንቲ ሰልዲ ኣይወሰዱ። ተሓቢኦም ዝኸዱ ተጋደልቲ ኣለዉ። ተለቂሖም እዮም ናብተን ማሕበራት ኣትዮም ዓቕሚ ንክፈጥሩ፣ ሲሚንቶ ንከምፅኡ ተባሂሉ ማለት እዩ። እስካዕ ሕጂ ግን ኣብ ኣዋርሕ ኣብ ገለ ብጥቅምቲ ወይ ብየካቲት ዝወሰድዎስ ኣብ ሰነ ኣብ ገለ ይመፁ ብኩፖን ተባሂሉ። ግን መሰቦ ዝሰርሖ ዘሎ ስራሕቲ ብጣዕሚ መነወሪ እዩ። ከምቲ ንሰምዖ ተኾይኑ ዝተፈላለየ ነገራት ይሰርሕ። መሰቦ ናይ ወርቂ ዝበሃሉ ኣለዉ ንበይኖም ወርቂ ዘምፅኡ ኩፖን ዝወሃቦም ኣብ ዕዳጋ ኣብዚ ምፅኦም ከዓ ንዓና ዘናግዑና እስካዕ እሶም ዝውድኡ፣ እስካብ እሳቶም ዝውድኡ እቲ ዕዳጋ ይናጋዕ። ናይ ወርቂ ተባሂሎምስ ንበይኖም ተፈልዮም ኩፖን ይወሃቦም። ቅርሺ ክወሃቦም ስለ ዘይክእል እዩ ማለት እዩ። ንመሰቦ እዮም ዘረክብዎ እቲ ወርቂ ዝበሃል። ስለዚ እዚ ከቢድ ፀገም እዩ። ነቲ ሕብረተሰብ ፀገም ክፈትሕ ዘይኽእል እዩ። ዋ፣ እቲ ሰብ እኮ ክሰርሕ ኣይከኣለን። ሓንቲ ሲሚንቶ ኣብ ትግራይ ትፈርስ 2500፣ 3000 ክትበፅሕ። እቲ ነንሕድሕዱ ገዛ ዘመሓድር ዘሎ ኣካል ክሰርሕ ኣይከኣለን። ሚነዋለ፣ ነዳቓይ፣ ኩሉ በብታሽሙ በቲ ናይ ሲሚንቶ ሕፅረት ፀገም ማለት እዩ። ካብኡ ናይ ጉዳይ 70 ካሬ ክሓትት ይደሊ። ጉዳይ 70 ካሬ ዋ፣ መዓት ፀገመ ሰራሕተኛ መንግስቲ መንእሰይ ተወዲቡ፣ ካብ ዝተወደበ ግን እስካዕ ሕጂ እዚኣ ትበሃል ነገር ኣይተዋሃበቶን። ናብራ መሪርዎ ዘሎ ብገዛ ክራይ እዩ መንእሰይ እዚ፣ እዚ መንግስቲ ሰራሕተኛ እዚ። እዚ ኸ ንምንታይ ክፍታሕ ዘይክእል? ምክንያቱም ግዝያዊ ምምሕዳር ትግራይ ዝህቦም መሬታት ኣለዉ ንኢንቨስትመንት ዝተፈላለዩ ተባሂሉ። ንምንታይ ዘይውሰነሉ ንዚ ወጣት እዚ? ንምንታይ ዘይውሰነሉ ንዚ ኣብ 70 ካሬ ዝተወደበ? ካብ ካልኦት ኣብ ናይ DDR ኮላይ ዝተፃሓፈ ነይሩ ብክቡር መራሒና ወዲ ወረደ። DDR ድሕሪ ውዕሊ ፕሪቶርያ ናብ ገዝኦም ዝተመለሱ ተጋደልቲ ኣብ ዞባ ኣብ ወረዳ ከይዶም ተመዝጊቦም ናብቲ መስርሕ ክኣትዉ ኣለዎም ዝብል። እስካዕ ሕጂ ግን ኣብ ዞባ ትኸይድ ኣይመፀናን ይብለካ፣ ናብ ወረዳ ይመፀካ። ሕንግርቲት እዩ ንኩሉ ተፃሒፉሉ። እዚኣ ክትፍፀመላ ዘይትኽእልስ እንታይ እያ? ንምንታይ? ፀጊምዎ ዝተመለሰ ናይ ብዝተፈላለየ ምኽንያት እኮ ኣሎ። እሱ ንምንታይ ዘይካተት? መምርሒ ምሽ መፂሉ፣ በቶም መራሕትና ምሽ መፂሉ ኣሎ። ስለዚ እቲ መምርሒ ንምንታይ ተግባራዊ ዘይኸውን? ካብኡ ኣብ ከተማና ዘሎ ናይ ከንቲባ ሽሞት ብጣዕሚ እዩ ዘሕዝነካ። ሓደ ከንቲባ ይመፅእ ከየፈፀሞ ዝሓልፍ ነገር ኣሎ። ሓደ ከንቲባ ይመፅእ ከየፈፀሞ ይሓልፍ። ናይ ከንቲባ ዘይወፀላ ዓዲ እያ። ኣብ ኩሉ ከተማታት ከምዚ ዓይነት ተመሳሳሊ ፀገማት ይንገረኩም እዩ። እንታይ ስለ ዝኾነ? ዓቕሚ ስለ ዘይብሎም እዩ በቃ። ዋ፣ እዛ ፅርግያ እዚኣ ኸ ናይ ካምፕ ምፃወርቂ ፒያሳ ክትስራሕ ተባሂላ እኮ ክንደይ ኣዋርሕ ገይራ ኣላ። ዓመታት ክንፅበ ክንክእል ኣለና። እኒ ኣኽሱም እኒ ሽረ ምስኡ ተጀመረ እኮ ተወዲኡ ኣሎ። ዓዲግራት እንታይ ኮይኑ ዘይስርሐላ? እንታይ ኮይኑ ዘይፍፀመላ? ናይ ከንቲባ ፀገም እዩ። ከንቲባታት ብቅድሚኦም ዝነበሩ እውን ገዲፎም እውን ሕጂ ዘለዉ ከንቲባ ክሰርሕ ስለ ዘይከኣለ እንታይ እዩ ፀገሙ? ካብኡ ኣብ መዘጋጃ ቤት ኣብ መብራህቲ ሃይሊ ዘለዉ ዝተፈላለዩ ፀገማት ኣለዉ። ስርሖም ክሰርሑ ዘይኽእሉ መዓት ዝተሰብሰቡ ሰባት ኣለዉ። ኣብ መዘጋጃ ቤት ተኸይድኮ ብቕርሺ ከዓ ኢኻ ትውድእ። ሕጋዊ ወረቐት ዝሓዘ ሰብ ካብቲ ብዘይስሩዕ መንገዲ ከይዱ ከፈፅም ኢኻ ትብሎ። እንታይ ስለ ዝኾነ እዩ? ኣብኡ ዘሎ ፀገማት ሰፊሕ ስለ ዝኾነ እዩ። ኣብ መብራህቲ ሃይሊ ዋ ቆፃሪታት እኮ ይሽየጣ እኮ እየን። ቆፃሪት ይሽየጣ ብደገ ቅርሺ ንዘለዎ ሰብ ይሸጥዎ። ሶ ኣብዚ ትኩረት ክግበረሉ ክኽእል ኣለዎ። ካብኡ ሓድነት ክሰጥም ክኽእል ኣለዎ። የስ ቅድሚ ሕጂ ዝመፃናዮ ኣመፃፅኣ ኣፍሪስና እዩ ነይሩ። ናብ ሓደ ዘምፅአና ከዓ እዚ ጦርነት እዚ እዩ። ወጣት ዓዲግራትን ወጣት መቐለን ወጣት ሽረ ኣኽሱም ኣብ ኩዕሶ ፖለቲከኛታት ኢዶም እንዳእተው ንኸይንሳነ ሓደ ዓይነት ርድኢት ሃሊና ዝኾነ ዓበይቲ ነገራት ኣልዒልና ከይንዛተ ወይ ለውጢ ንኸይነምፅእ ኣብ ምንቋር እዮም ነይሮም። ንዓና የናቑሩና ነይሮም። የባእሱና የጋጭውና እዮም ነይሮም። ሶ ድሕሪ ሕጂ እቲ ኣካይዳ እሱ ኖ ክንብሎ ክንክእል ኣለና። ኖ ክንብሎ ኣየድልየና። ናብዚ ደረጃ ዘብፅሐና እዩ። ሶ እቲ ውዕሊ ፕሪቶርያ በቲ ተታሒዝዎ ዘሎ መንገዲ ኣብ ዝሓሸ ጫፍ ከተብፅሕዎ ኢኹም ኢልና ተስፋ ንገብር። እቲ ተስፋ እሱ እዩ ከዓ ኣምፂእና። ድሕሪ ሕጂ እንትኩሶ የለን። ዋላ ርእስና ከነድንን ኢና ኢልኩም መራሕትና። ርእስኹም ከዓ ከተድንኑ ኣይንፈቕደልኩምን ንሕና። ምክንያቱም ትማሊ እኮ ህወሓት ከይዳ ተበቲና፣ እዚ ወጣት እዚ መሊስዋ። ኣይነበርኩም ከምቲ ኣብ ሚድያ ባዕልኹም ትገልፅዎ ተበታቲና ኢና ኣይነበርናን ኢልኩም። ኖ ኣይነድፍርዎምን ኢልና ኢና ከም መናእሰይ ወፂና በረኻ። ህወሓት ከዓ ኣብዚ ደረጃ እዚ ክትበፅሕ ተደራዲረ እየ ገለ ክትብል ዝገበረና። እዚ ወጣት እዚ ዕድል ክወሃቦ ክኽእል ኣለዎ። ኣብ ጦርነት ጥራሕ ኣይኮነን ክፅዋዕ ዘለዎ። እንታይ ገይሩ? ይኣኽሎ። ክንደይ ስድራ ስውኣት ኣለዋ። ዋላ ሓንቲ ዋላ ሓንቲ እዚኣ ትበሃል ነገር ክህበን ዘይኽእል ኣካል እዩ። ንዕነ ኣብ ከምዚ ተሰለፋ ኢለን ከጨንቐን ግን ትርኢ ኢኻ። ክተርፍ ክኽእል ኣለዎ ሰብ ብድሌቱ። ኣንሕና ኣብዚ ዘለና ብድሌትና ኢና መፂና ዘለና። እንታይ በቃ ብሶት ውሽጣዊ ፀገም ሕርቃን ዘምፅኦ ማለት እዩ። ክኸውን ዘይብሉ ነገራት። ወጣት እንተዝህሉ ነይሩ እኮ ኖ ክብለኩም ይኽእል ነይሩ እዩ። ፖለቲካል ፓርቲታት ኣሳቲፍኩም እንተትኾኑ ነይርኩም ብግላዊ ትውስንሉ ጉዳይ ተዘይህሉ ነይሩ ኖ ክብለኩም ነይሩ እዩ። ኣብዚአን ኣብዚአን ትጋገዩ ኣለኹም ክብለኩም ነይሩ እዩ። ፍሬን ዘትሕዘካ ኣካል ክህሉ ይኽእል እዩ። ስኢልካ ብዝረኸብካዮ ማርሽ ክትከይድ ክትክእል ኣለካ። ስለዚ ናብ ህዝቢ ምውራድኩም ልዕሊ ማንም ሓጎስ ተሰሚዑና እዩ። እዚ ህዝቢ መፂኡ ዘሎ ነንሕድሕዱ እንተትሰምዕዎ ነይርኩም ካብ ናተይ ዝተፈለየ መዓት ሓሳብ ዘለዎ ሰብ ኣሎ። መዓት። ሓደ ሓደ ግዜ ክንዛረብ ከለናስ ተጋጊና ናብ ዘይኮነ ነገር ከይንርሕ እዩ። እንፈልጦ ኩሉ ስለ ዘይንፅሕፎ ማለት እዩ። ኩሉ ትፈልጦ ይፅሕፎ ኢኻ። ኩሉ ትፈልጦ ከዓ ኣይትዛረቦን ኢኻ። ከይነጋጊ ናብ ዘይኮነ ነገር ከይንኣቲ እዩ። ስለዚ ኣብዚ ዘሎ ህዝቢ ተጋጊና ናብ ዘይኮነ ነገር ከይንኣቲ እዩ። ኩነታት ዝሓዞ መንእሰይ እዩ ዘሎ። እንድሕር ተኸፋፊልና ኸ፣ እንድሕር ናብ ካሊእ ፀገም፣ ኣነ ናብ ሓደ ክውግን፣ እቲ ሓደ ናብ ሓደ ክውግን እንድሕር ደልዩ ፀገም ክመፅእ እዩ ኢሉ ስለ ዝሓሰበ እዩ ዝወፅእ እዚ። ርኢናዮም ኢና። ቅድሚ ሕጂ ህወሓት ናብ ትግራይ ክትመፅእ ዝገበራ ህዝባዊ ማዕበል፣ ናይ መናእሰይ ማዕበል እዩ። እዚ መንእሰይ እዚ እንዳኸፍኦ እዩ ዝኸይድ ዘሎ። ፀገማቱ ኣይተፈትሑሉን። ሕጂ እውን እንድሕር ፀገማቱ ዘይፍትሕሉ ፅባሕ ንግሆ ኮይሉ ክወፅእ እዩ። ሪቮሉሽን ከልዕል ይኽእል እዩ። ስለዚ ፀገማቱ ንምፍታሕ ክስራሕ ክኽእል ኣለዎ። ትማሊ ካሊእ ዝሓስብ ዝነበረ ወጣት ኣብ ውግእ እዩ፣ ኣብ ኲናት እዩ፣ ሰንኪሉ፣ ኣእምሩ ኣተሓሳስቡ ንድሕሪት እዩ ተመሊሱ ዘሎ። እዚ ብጣዕሚ እዩ ዘሕዝን። ከም ትግራይ ኣነ ከም ተጋዳላይ ኣሕዋተይ መዓት ኣሰዊዐ፣ ኣካል ጉዱእ ሓወይ ኣለኒ። ትማሊ ሰሪሑ ቤተሰቡ ዝሕግዝ ዝነበረ ሓወይ ለማኒ ኮይኑ ክርኢ ከለኹ ብጣዕሚ እየ ዝሓዝን። ብጣዕሚ መሰከፊ፣ መሕፈሪ። ክንሓፍር የብልናን። እቲ መስዋእትነትና ትርጉም፣ እቲ መቁሰልትና ትርጉም እንተሃልዩ ኣይንሓፍርን። ትርጉም እንተዘይብሉ ግን ክንሓፍር ኢና። ብጣዕሚ እዩ ዘሕፍረና። ነናባዕልና ከምዚ ዝኾነ ዝኾነ እንዳተባሃለ። ሶ ሓንቲ ነገር እየ ክብል ዝደሊ። ሓደ ሰብኣይን ሰበይትን ነይሮም ሲ በበይኖም እዮም ዝቕመጡ። ኣብ ገዝኦምስ በበይኖም። ደሓር ሓደ መዓልቲ ሓፍተን ከይደን እተን ሰበይቲ ናብ ገዝአን ማለት እዩ። ካብኡ ተደጋጋሚ ክቕመጣ ክቕመጣ ከለዋስ ምስቶም ሰብኣዮምስ ዘይራኸባ ኮይነን እተን ሰበይቲ። ኣትን እምበይተይ ምስዞም በዓል ገዛኽን ደኣ ኣይትራኸባን ዲኽን? ዋእ፣ ንራኸብ እባ። እሞ ካብ ዝመጽእ እስካዕ ሕጂ ተራኸብኩምን ዘለኹም። ስለዚ እንታይ እዩ፣ እንተደለዩ ኸ እዞም ሰብኣይሲ ምሳኽን ድሌት እንተሃለዎም ብምንታይ ትረዳድኡ? እንተደልዮም እማ ይፋጭውለይ። ዋእ፣ እሞ እስኺ እንተደሊኽን ከ? ጎይታይ ፋጭኹም ዲኹም ይብሎም። ንሕና ድሌትና ከይፈለጡ ማለት እዩ፣ ፋጭዮም ናብ ጦርነት ይጽውዑና። ፋጭዮም። ምክንያቱም ህወሓት ህዝቢ ኣሰሊፋ ካብ በረኻ ክትመጽእ ከላ ማእኸል ሃገር ተቆጻጺራ መንግስቲ ምስ ኮነት ብድሕሪኡ ሰራዊታ ሰዲዳ ተመሊሳ ዝኾነ ነገር ምስ ተለዓለ ፋጭያ ንዑ ድሌቶም እኮ ኣይተነገሮም ኣኪባ። ናይ ኢትዮ ኤርትራ ጦርነት መፅዩ ተፋጭዩ። ተፋጭና ክንፅዋዕ ክንክእል የብልና። ወነንቲ ክንከውን ክንክእል ኣለና። ድሌትና ክፍለጥ ክኽእል ኣለዎ። ሕጂ ድሌታትና ንምፍላጥ ስለ ዝመፀኩም ፋጭኹም ዲኹም እንዳበልና ክንሓትት የብልና። እንታይ ማለት እዩ እዚ? ሕጂ እውን እኮ ተፋጭዩ በቃ ከምዚኣ ይኾን ኣሎ ንዑባ ገለ ተባሂሉ ሳልሳይ ወለዶ ምዕራፍ ይበሃል ኣሎ። ንሕና ኸ ራብዓይ ወለዶ ምዕራፍ ዲና ክንዋግእ ማለት? ኖ፣ ክኸውን የብሉን። ምስ ቴክኖሎጂ ዝተኣሳሰረ ወጣት ክህልወና ክእል ኣለዎ። ምስ ልምዓት ዝሓስብ። ኣብ ደኣ እንተኸድካ እኮ ስራሕ ክፈጥር ዘይኽእል ዝተሰግሰገ ኣካል እዩ ዘሎ። ስራሕ ክፈጥር ዘይኽእል። ስራሕ እኮ ብዝተፈላለየ መልክዑ ክፍጠር ይኽእል እዩ። ኣብ ደኣ እንት እኮ ዝፍጠር። ብዝተፈላለየ መልክዕ ክውደብ ይኽእል እዩ እዚ መንእሰይ። ናይ ሽመና ኣካላት እንድሕር ኣደራጂኻዮም ሽመና ዝሰፍዩ ንወፃኢ ሃገር ኤክስፖርት ክትገብር ትኽእል ኢኻ። እዚኣ እኮ ዓቕሚ የብሎም። ኮብልስቶን ትበሃል እሳ ጥራሕ የደራጅዩ። ዝኾነት ነገር ትበሃል። ሎማዓንቲ ኣብዚ ብምርካብኩም ንሕና ኣነ ብወገነይ ከም ነቲ ወኪለ ዝመጻእክዎ ሙስሊም ሕብረተሰብ ብጣዕሚ ሕጉስ እየ ማለት እዩ። ደስ ዝብል ነገር እዩ። ናይቲ ህዝቢ መንፈስ፣ ህዝብና ኣብ ምንታይ ኣሎ፣ ህዝብና እንታይ እዩ ዝደሊ፣ ምስ ህዝብና ክንመያየጥ ኣለና ኢልኩም ምምጻእኩም ብጣዕሚ ዓብዪ ነገር እዩ። እዚ ላብዚ ዝገበርኩሞ ድማ ላብቲ ካሊእ ከባቢ እውን እናኸድኩም ናይቲ ህዝቢ ናይቲ መንእሰይ ድልየት እንታይ እዩ ኢንተርቪው ክትገብሩ ያተሓሳስብ ማለት እዩ። ንሕና ከም እስልምና ኣብ ሓሙሽተ ግዜ ንሰግድ። ሓሙሽተ ግዜ ኣብ ቀትርን ለይትን ንሰግድ። ምስ ሰገድና እንታይ ኢና ንብል? اللهم أنت السلام ومنك السلام فأحينا ربنا بالسلام وأدخلنا دارك دار السلام ንብል ማለት እዩ። እንታይ ማለት እዩ ትርጉሙ? ኣታ ሰላም ዝኾንካ ሰላም፣ ኣብ መሬት ሰላም ክህሉ ዝኣዘዝካ ፈጣሪ ሰላም ሃበና ኢልና ንጽሊ ማለት እዩ። ሰላም ማለት ዓብዪ ነገር እዩ። ብለይ ሰላም ህዝቢ የለን፣ ብለይ ሰላም ዓዲ የለን፣ ብለይ ሰላም